ألوتاو تحساسبا قتلو كلاتنا أبزخون أوان ألوتاو حساباتنا حسبينا أنا أخول كإلتي بالليل زنا عاي أزيو خبيديو وي فتسنكو قبري كإلينيه زبلا حسابات سلوخو لهم بمئتاو نعمرانا خوك أزاترو ويخول يوم يخون انبر كتفلت أزلك حد عابي حكي حسابات كان يمكوت صارن نايم مرات أخول عقمل لكايو ريغال لخا عمرخا لك خم جردين سلزخونه أبو زرعخا يزبل خلو أونتاو يخون ألتاو حسابات يعوي يوم زرت أرطاره فرحن ألتاونة تدع زريخا نسيز عندب جن بأنصارو رئيسة أماننت عاوت بدهو ناي مسجنات تصوارنت كتزر انتدع جميركا هيوت كون نزخن صبارك كجمري اتبسرات كله بإيدك مالت أبقو تصركا خمدلو مفلاتي مبزحتي يسب ألتاو حساباتو قصاصرون نتغباراتو خؤززون فقادنيا خاون نسخاون بألتاو حسابات تدفع تخونيخا كوين جن كابز عودة زحارة خطوط تخليخا ألتاو حسابك كتقصاصرون أبكندن دحريت سحبكا غدميت كدفئكا بزخيل أو انتاو حسابات كتكو كجمرن تخليخا زي فيديو زي موتيفيشن تراي زي كونس ناي مبربار دور وي تصاوعتيو نتي تحاسبو لزلخا مغدي ناي ملوات أموداتا دما نتي تنبرو لمنغدي ناي ملوات تصاوعتيو كابتا ألوتاونت بخمي حارة خم توص نختسرح زي فرح نختكون كمون نختعوت زدفئكا أتحساسبا بخمي كم تهانس حجي أبزو فيديو زخن مهارنا ترطارتاتكا نمصايخا خوسونو مفقاد دوتو بلولو غزي حجيو هيوتكا بأقاطام زيكونس بلوط يزمحاش اتلوط دما أبو أمرخا يجمر كساب موداتا مسايصنح أتحساسباخا بخمي كم تلوط نفسخا وتصركا بخمي كم تحبن فصم حاسبكا يبزي تفلت منغدي بخمي كتعوت كم تخيلن كريكاي حجي ألتاو تحساسباخا بخمي كم تقتلون نتخل غزي تبوهغو هيوت بخمي كتفطر كم تجمرن نابتو قند زرزر بعمقوت كناتينا قداماي كتغبرو زلكا رئسه ممعياش ناي معالتاو لمد غبرو نعمرخ انت زي تقواصاصيركايو هيوت كتقواصاصركايا حدا نجر كنغركا دما هيوت بزعبا حلمتاتكا قد يبلان بزعبا عقمخا قد يبلان انت دا فقيدكالا نعمرخا بطرطارتات بفرحن بمخنيتاتن كتمولايا عمرخا بألتاو حسابات انت دا تمليخا اب حدا حماق تمكرو فشل كم زخون كاخ تحسب تجمر اب قلع انقفاتات وخول كإلت كم زي بالكاخ تأمن تجمر ريخا ألتاوي بزن كم زني أقالبو خي قبر كالو خلخا نابو أمرخا سلي خزاعتمو سورز سدد حدا نقر تدا زي قركا إتا ألتاونت أبو أمرخا خوفت رايي بلنيو يعبن يبازح نمو نحساباتكا موسانتاتكا أمو داتا دما نمز أيخا كغورصو يجمر كي تفلتكا سلمن تايب هيوتكا ولا حدا نقر كم زي لوت إن حسبكا نتحانت معالت دقاقينكا بتماساسالي نانبركا تمارر قلت إن مزراب دما اتسأقم أبو أمرخا يكونن اتسأقم ناتكا ترايو أمرخا أنت كان زموت زي كونس نعاخا نخسر رحسل زي سلت أنكايين عالتو تحساسبا كتقلت انتدالي خارس من محياش معالتو لمدخت قبر لك حاليفكا زي كونس أحمس بلكا تراي زي كونس أبنسو وكف معالتي مخنياتو أمرخا لك كم جواداي انتدا زي سلت إنكايو دخم هكا يخون هكا يأمرو دما وترو ألتاو النتي زسحب سلازي إخا ناي أمروخا من محياش ناقات أمخت حدقو زي تخل حدا معالتي باونتاو خحسب كي جمريه إلكا تسفاخت قبراي تخيلني إخا اتمم محياش كوم أيكون نسرح أم نفس وكف معالتي كونع نقرات ناي مقبار لمد بمهناس نا أمروخا داقماي كتقورص اللقا قال سبات نزم سمعو إزي أزي أسل كاويو أنا معالتاو نرأس من محياش تخوون قزيه بالليل كبلي يخول يوم بحق زقرمي قنان ساعتات أب تليفون كاس كورل نختقبر قزيه لك بزعبا خطو قاطاطورهم زي تخيل نقرات ببزحنا محسابن نميج إنا انقزيه لك انترفو من مرار ولا حد نقر زي قبر سبات نمسمع قنقزيه لك أستوعل تقول داي بزعبا قزيه مهلاو زي كونس بزعبا انتايك قدامنت كم تمر داي نعبيتك قدامنت انت زي هيبكايو كالئمن كهبك خيل نقزار السخا خما حيشيلك زمتص ولا حد يلا ولا حد خيت تصبه مخنياتو ناتك حلافنت راي سلازخونه سلازي رأس من محياش لمد خان مقبار كابيخا تجمر نابو أمرخا نزعتو نقرات أقالبو خامها بيخا تجمر مبزحتي يسب معالتاوي بمعرخ ندي زأكل ألوتاونت كم زصلون أي فلتني
ዜና ሶሻል ሚድያ መርዛም ዝርርባት ዞም ነገራት እዚኦም ነቲ ተሓስበሉ መንገዲ ይጸልዎ እዮም ጥንቁቕ እንተዘይኮንካ ድማ ንህይወትካ እውን ክጸልዎን ክቆርጽዎን እዮም በዚ ምኽንያት እዩ ኣብ ርእሰ መምሕያሽ እቲ ቀዳማይ ስጉምቲ መጻኢኻ ኣብኡ ስለ ዝምርኮስ ንኣእምሮኻ ምሕላው ዝኸውን መዓልትኻ ቴሌፎንካ ስክሮል ብምግባር ንኣእምሮኻ ብዘይርብሕ ነገራት ብምምላእ ኣብ ክንዲ ትጅምር ዝሓሽካ ክገብረካ ብዝኽእል ካልእ ነገር ጀምሮ ንኣብነት 10 ገጻት ናይ ሓንቲ መጽሓፍ ኣንብብ ዘነቓቕሐካ ነገር ረአ ስማዕ ናይቲ መዓልትቲ ሸቶታትካ ጽሓፎም ዓለም ንኣእምሮኻ ብኣሉታውነት ንኽትመልኦ ዕድል ቅድሚ ምርካባ ንስኻ ቀዲምካ ንኣተሓሳስባኻ ከመሓይሽ ብዝኽእል ሓደ ክትገብር ትኽእል ኢኻ ሓንሳብ ጥራይ ዘይኮነስ ኣብ ነፍሲ ወከፍ መዓልቲ ክትገብሮ ኣለካ ምኽንያቱ እቲ መዓልታዊ ትገብሮ ነገር እዩ ዝቐርጸካ ሎሚ 10 ገጻት ናይ ሓደ መጽሓፍ እንተደኣ ኣንቢብካ ብኡ ለውጢ ኣይክትርኢ እንትኸውን ግና ነዚ መዓልታዊ ንሓደ ዓመት እንተጌርካዮ 3650 ገጻት ተነብብ ማለት እዩ መጽሓፍ ምንባብ ጥራይ ዘይኮነስ ፑሽ ኣፕ ምግባር $10 ንመዓልቲ ምቁጣብ ካልኦት ጽቡቕ ነገራት ምስ ትገብር ለውጦም ብኡ ዘይኮነስ ኣብ ነዊሕ ግዜ ኣብ ቀጻሊ ተግባርን እዩ ዝርአ እዚ እቲ ኣብ መንጎ ወዲእካ ምትራፍን ፈንጢሕካ መውፃእን ዘሎ ፍልሊ ብዙሓት ሰባት ክመሃሩ ብገሱ እዮም ግና ዝተምሃርዎ ኣብ ግብሪ መውዓል ሰነፋት እዮም ሙሉእ መዓልቲ ዘነቓቕሕ ቪድዮታት ይርእዩ ግና ወላ ሓደ ነገር ካብኡ ኣየተግብሩን እዚ ርእሲ ምምሕያሽ ዘይኮነስ ምዕባለ ዝመስል ምዝንጋዕ ወይ ምድንጓይ ጥራይ እዩ ሓቀኛ ዕብየት ዝመጽእ ነቲ ዝተምሃርካዮ ወዲእኻ ምስ እትጥቀመሉ ጥራይ እዩ ሎሚ ሓደ ጠቓሚ ነገር እንተደኣ ኣንቢብካ እንተደኣ ርኢኻ ወይ እንተደኣ ሰሚዕኻ ዋው እዚ ዘነቓቕሕ እዩ ጥራይ ኢልካ ይትሕሰብ ነዚ ኣብ ህይወተይ ብኸመይ ከተግብሮ ክእል ኢልካ ንገዛእ ርእስኻ ሕተት ድሕሪኡ ድማ ክትገብሮ ፈትን ነዚ መዓልታዊ ምግባር ምስ እትጅምር ሓደ ዘደንቕ ነገር ኣብ ህይወትካ ከተስተብህል ኢኻ ኣሉታዊ ኣተሓሳስባ ኣብ ልዕሊኻ ዝነበሮ ሓይሊ ክስእን ይጅምር ኣብ ጸገማት ምትኳር ገዲፍካ ኣብ ፍታሕ ምትኳር ትጅምር ብብዝሒ ምሕሳብ ደው ኣቢልካ ኣብ ግብሪ መውዓል ትጅምር ምስምሳት ምድላይ ኣቋሪፅካ ዕድላት ምንዳይ ትጅምር ኢኻ ስለምንታይ ምዃኑ ትፈልጥ ዶ ምኽንያቱ ንኣእምሮኻ መዓልታዊ ክዓቢ ምስ ተሰልጥኖ ብንእሽቶ ነገር ምዕጋብን ኣሉታውነት ከም ንቡር ምቕባልን የቋርጽ ሞ ዝያዳ ምድላይ ምምርማር ይጅምር ግን ኣብዚ ሓደ ሓቂ ኣሎ ርእሰ ምምሕያሽ ብሓንሳብ ዝኸውን ኣይኮነን ሓደ መዓልቲ ተሲኢኻ በቃ ካብ ኣሉታዊ ተሓሳስባ ሓራ ኮይነ ኢልካ ንሓዋሩ ክጠፍእ ትጽበዮ እውን ኣይኮነን ከምኡ ኣይኮነን ዝሰርሕ ኣሉታዊ ሓሳባት ወትሩ ተመሊሶም ናብ ኣእምሮኻ ክኣትዉ ክፍትን እዮም ፍርሒ ወትሩ ደው ከብለካ ክፍትን እዩ ጥርጣረ ወትሩ ኣብ እዝንኻ ሕሽኽሽኽ ክብለካ እዩ ስለዚ ድማ ርእሰ ምምሕያሽ መዓልታዊ ልምዲ ክኸውን ዘለዎ በዚ መንገዲ እዚ ኢኻ ንኣሉታውነት ትምክቶ በዚ መንገዲ እዚ ኢኻ ርእሰ ቁፅፅርካ ትሕሉ ገሊኹም ግን ሓንቲ መዓልቲ እንተደኣ ስዒርንኸ ካብ መስመረይ እንተወፂእኸ ኢልኩም ከም ተሓስቡ ይፈልጥ እየ ክትፈልጦ ዘለካ ሓንቲ መዓልቲ ምሕላፍ ዘይኮነስ እቲ ሓንቲ መዓልቲ ናይ ምሕላፍ ናብ ልምዲ ክትልወጥ ከላ እዩ ጸገም ዝኸውን ኣብዮም ሰባት ዝደናገሩ እቲ ጉዳይ ፍጹም ብዛዕባ ምዃን ዘይኮነስ ብዛዕባ ቐጻልነት ምህላው እዩ ኩሉ ግዜ ብልክዕ ክትገብሮ የድልየካን እዩ ግና ኣብ ነፍሲ ወከፍ ግዜ ንኽትገብሮ ክትፍትን ኣለካ ምኽንያቱ እቲ ሓቂ እዚ እዩ ርእሰ ምምሕያሽ ህይወት ቀሊል ወይ ምቹእ ኣብ ዝኾነሉ እትገብሮ ነገር ዘይኮነስ ህይወት ከቢድ ኣብ ዝኾነሉ ንኸይትሰዓር ንኸይትወድቕ ኢልካ ትገብሮ እዩ ዝኾነ ኹን ነገር እንተጋጠመ ጽኑዕ ኮይንካ ንኽትቀጽል ኢልካ ትገብሮ እዩ ዝኾነ ዕንቅፋት ዝኾነ ውድቀት ዝኾነ ጋሂ ናብቲ ቅድም ዝነበርካዮ ኣሉታውነት ዝቋጻጽሮ ዓይነት ሰብ ንኸይመልሰካ ኢልካ ትገብሮ እዩ ምኽንያቱ ሓንሳብ ነዚ መንገዲ እዚ ምስ መረጽካ ንድሕሪት ምምላስ የለን ገዛእ ርእስኻ ብዝተፈልየ መንገዲ ክትሪኣ ክትጅምር ኢኻ ካብ ገዛእ ርእስኻ ብጣዕሚ ብዙሕ ክትጽበ ክትጅምር ኢኻ ካብ ገዛእ ርእስኻ ብጣዕሚ ብዙሕ ምስ እትጽበ ድማ ህይወት ብጣዕሚ ብዙሕ ክትህበካ ትጅምር ኩሉ ብሓደ ውሳነ እዩ ዝጅመር ፍጹም ግዜኻ ምጽባይ ደው ናይ ምባል ውሳነ ምኽንያታት ካብ ምሃብ ደው ናይ ምባል ውሳነ ዝኾነ ኹን ተጋጠመ ኣብ ነፍሲ ወከፍ መዓልቲ ንገዛእ ርእስኻ ምምሕያሽ ናይ ምቕባል ውሳነ ምኽንያቱ ነዚ ውሳነ እዚ ኣብ ዝገበርካ ኣለህሞት ሓይልኻ ትመልሶ ነዚ ውሳነ እዚ ኣብ ዝገበርካ ኣለህሞት ኣሉታዊ ተሓሳስባኻ ክመውት ይጅምር ነዚ ውሳነ እዚ ኣብ ዝገበርካ ኣለህሞት ድማ ሙሉእ ህይወትካ ክልወጥ ይጅምር ቁጥሪ 2 ካብ ናይ ሕሉፍ ውድቀትካን ጣዓሳታትካን ተላቐቕ ወይ ድማ ተናገፍ ሕሉፍካ ክሳብ ዘይፈቐድካሉ ንመንነትካ ክገልጽ ኣይክእልን እዩ ኣዝዮም ብዙሓት ሰባት ንሎሚ ብናይ ትማሊ ጾርቶ ደቂሶም ይነብርዋ ጣዓሳ ጌጋ ውድቀት ኣብ ክሳዶም ከም ዝተኣስረ ሰንሰለት ተሰኪሞም እናነበሩ ስለምንታይ ንቕድሚት ክስጉሙ ከም ዘይከኣሉ ስለምንታይ
ዝተኣስሩ ኮይኑ ከም ዝስምዖም ወላ እኳ ብዙሕ ፃዕሪ እንተገበሩ ስለምንታይ ኣብቲ ሓደ ልምዲ ዑደት ተጣቢቖም ከም ዝተረፉ ድነቑ። እቲ ንድሕሪት ዝስሕበካ ዘሎ ሕሉፍካ ዘይኮነስ እቲ ናብኡ ዘለካ ተጣባቕነት እቲ ንምግዳፍ ዘለካ ፍርሒ እዩ። እቲ ነቲ ቀደም ክርስሳዕ ዝነበሮ ነገር ደጋጊምካ ናይ ምንባር ውሳነኻ እዩ ንድሕሪት ዝስሕበካ ዘሎ። ነቲ ቀደም ዘጋጠመ ነገር ክትልውጥ ኣይትኽእልን ኢኻ። ክንደይ ዝኣክል ብዛዕባኡ እንተሓሲብካ፣ ክንደይ ዝኣክል እንተገሊጽካዮ፣ ክንደይ ዝኣክል ንገዛእ ርእስኻ እንተቐፂዕኻያ ኦሮማይ ኣብቅዕዩ ክትመልሶን ክትልውጦን ኣይትኽእልን ኢኻ። ርኢኻ ንድሕሪት ክትምለስ ኣይትኽእልን፣ ግና ንቕድሚት ክትስጉም ትኽእል ኢኻ። ሓይልኻ ድማ ኣብኡ ዘሎ። ነቲ ናይ ሕሉፍ ውድቀታትካ ደጋጊምካ ምሕሳብ ደዋብ ዘበልካ ኣለሃሞት ንጣዕሳታት ጸዓት ምሃብ ደዋብ ዘበልካ ኣለሃሞት ኣብቲ ህሞት እቲ ኢኻ እንደገና ምንባር ትጅምር። ኣብቲ ህሞት እቲ ኢኻ ምዕዋት ትጅምር። እወ እዚ ኽብለካ ከለኹ ግን ብጣዕሚ ብዙሕ ጌጋታት ገይረ እየ፣ ብጣዕሚ ብዙሕ ግዜ ጥፊአ እየ፣ ንሰባት ጎዲአ እየ፣ ማዕረ ነብሰይ ኣብ ዝግደሰሎም ነገራት ፈሺለ እየ ኢልካ ከም ትሓስብ ግምት እየ። እዚ ኩሉ ሓቂ ክኸውን ይኽእል እዩ፣ ጌርካዮ ክትከውን ትኽእል ኢኻ። ግና ነቲ በደል ነቲ ሕፍረት ነዚ ጓሂ ሒዝካ ምቕጻል ህይወትካ ክዕርዮ ኢልካ ትሓስብ ዶ? ካልእ መዓልቲ ካልእ ሰሙን ካልእ ዓመት ንገዛእ ርእስኻ ኣብቲ ሕሉፍ ዝኽርታት ምንባር ዝሓሸ ክገብረካ እዩ ኢልካ ትሓስብ ዶ? ብፍጹም ኣይገብረካኒ። ዝያዳ እዩ ንግዜኻ ክሰርቆ፣ ዝያዳ እዩ ንፀዓትካ ክበልዖ፣ ድሕሪ ሕጂ ክትመልሶ ኣብ ዘይትኽእል ነገር ጥራዩ ኣስጢሙ ክሕዘካ። ውድቀት ጸላኢኻ ከም ዘይኮነ ክትርዳእ ኣለካ። ጌጋታት እውን እቲ ጸገም ኣይኮኑን፣ እቲ ዘገድስ ድሕሪኦም እትገብሮ ነገር እዩ። ሕጂ ተድንቑ ነፍሲ ወከፍ ሰብ ዝኾነ ዓብይ ነገር ዝዓመመ ነፍሲ ወከፍ ሰብ ፈሺሉን ጌጋ ሰሪሑ ንፈልጥ እዩ። እቲ ፍልሊ ግን ውድቀቶም ንመንነቶም ክገልጾ ይፈቐዱን። በቃ ተማሂሮምሉ ኣዕርዮሞ ንቕድሚት ቀፂሎም። ንስኻ እውን ብልክዕ ክትገብሮ ዘለካ እዩ። ምሉእ ህይወቶም ቅድሚ ገለ ዓመታት ብዘጋጠመ ነገራት ተታሒዞም ዝነበሩ ሰባት ኣለዉ። ናይ ሕጂ መንነቶም በቲ ዝሓለፈ ዝኸፍ ኣጋጣሚ ይገልጽዎ። ቅድሚ ሕጂ ስለ ዝፈሸልኩ እኹል ክእለት የብለይን ኢሎም ንገዛእ ርእሶም ይነግርዋ። ሕሉፎም ንመጻኢዮም ከም ዝቖርጾ ስለ ዝሓስቡ ምፍታን ደው የብሉ። ግን ስምዐኒ፣ ሕሉፍካ መምህርካ ጥራይ እምበር መንነትካ ኣይኮነን። ኣብ ልዕለኻ ሓይሊ ክህልዎ ዝኽእል እንኮ መንገዲ ንስኻ እንተ ደኣ ፈቒድካሉ ማለት ሓይሊ እንተሂብካዮ ጥራይ እዩ። መብዛሕትኡ ሰብ ንሕሉፉ ኣብ ኣእምሮኡ ደጋጊሙ ብምሕሳብ ንናይ ሎሚ ህይወቱ እውን ግደ ከም ዘለዎ ገይሩ ብምዕዛብ ብምዝራብ ሓይሊ ይሂቦ። ግና ሕሉፍካ ኣብ ናይ ሎሚ ህይወትካ ግደ የብሉን። ገና ሓቀኛ ኮይኑ ዝስምዐካ ዘሎ እንኮ ምኽንያት ከዓ ናብ ሓሳብካ ደጋጊምካ ስለ ተምጽኦ ዘለኻ ጥራይ እዩ። ብሕሉፍካ ምጥዓስ ምሕሳብ ኣቋርጽ። ድሮ ክሓዊ ዝነበሮ ቁስልታት ዳግማይ ምቁስቋስ ደው ኣብል። መን ከም ዘለኻ ኣገዳስነት ንዘይብሎም ነገራት ንገዛእ ርእስኻ ምዝኽኻር ደው ኣብል። ቅድሚ ሕጂ ፈሺልካ እንተ ነርካ ጽቡቕ፣ እዚ ማለት ፈቲንካ ማለት እዩ። እዚ ማለት ንገዛእ ርእስኻ ሓደ ነገር ምሂርካ እያ ማለት እዩ። እዚ ማለት ትነብር ኣለኻ ማለት እዩ። ነቲ ቅድሚ ሕጂ ዘይሰርሕ ነገር ምሕሳብ ኣቋሪጽካ ምፍታን እንተተቐጺልካ ንቕድሚት ምስጓም እንተቐጺልካ ክትዕወት ኢኻ። እስካ ሓደ ነገር ክሓተካ፣ ማኪና እናዘወርካ ነቲ ናይ ድሕሪት መርኣይ መስትያት ጥራይ እናጠመትካ ክሳብ ኣብቲ ደልዮ ቦታ ክትበጽሕ ትቕጽል ደ መስለካ? ኣይፋሉን። ምኽንያቱ ክትጋጭ ኢኻ። ርኢኻ መብዛሕትኡ ሰብ ኣብ ህይወቱ ብልክዕ ዝገብሮ እዩ። ንድሕሪት ምጥማት የቋርጽን። ኣብ ቅድሚኦም ዘሎ ኣብ ክንዲ ዝጥምቱ ድሕሪኦም ኣብ ዘሎ ብምትኳር ጥራይ ይቕጽሉ። ድሕሪኡ ድማ ስለምንታይ ኣብ ህይወቶም ምዕባለ ከም ዘይገበሩ ይድነቑ። ህይወትካ ክትልወጥ እንተደሊኻ መጻኢኻ ካብ ሕሉፍካ ዝያዳ ኣገዳሲ ከም ዝኾነ ጌርካ ምንባር ክጅምር ኣለካ። ምኽንያቱ ብሓቂ ካብ ሕሉፍካ እቲ መጻኢኻ ኣገዳሲ ስለ ዝኾነ። ካብ ሕሉፍካ ክትወስዶ ዘለካ እንኮ ነገር እቲ ትምህርቲ ጥራይ እዩ። እቲ ቃንዛ ኣይኮነን፣ እቲ ጣዕሳ ኣይኮነን፣ እቲ በደል ኣይኮነን። በቃ እቲ ትምህርቲ ጥራይ እዩ። ሓንሳብ ነቲ ትምህርቲ ምስ ሓዝካዮ ድማ ነቲ ዝተረፈ ምዝካር ሕደጎ። ቀሊል ከም ዘይኮነ ፈልጥ እየ። ሓሓሊፉ ሕሉፍካ ንድሕሪት ይመልሰካ ኮይኑ ከም ዝስምዐካ ፈልጥ እየ። ግና ምስኡ ኣሲሩ ዝሕዘካ ዘሎ እንኮ ነገር ናትካ ተሓሳስባ ጥራይ እዩ። እቲ ደስ ዘብል ድማ ኣተሓሳስባኻ ክትልውጦን ክትቋጻጸሮን ትኽእል ነገር ምዃኑ እዩ። ሕሉፍካ ንኽሓድጎ ንኣእምሮኻ ክትሰልጥኖ ትኽእል ኢኻ። ንገዛእ ርእስኻ ብዛዕባ ሓደ ሕሉፍ ውድቀት ክትሓስብ ኣብ ዝረኸብካሉ ነፍሲ ወከፍ ግዜ ንገዛእ ርእስኻ ደው ኣቢላ እሞ ኣተኩረኻ ክትቅይር ፈትን። ጣዕሳ ስሉኽ ኢሉ ኣብ ሓሳብካ ኣብ ዝኣትወሉ ነፍሲ ወከፍ ግዜ ድሕሪ ሕጂ እቲ ሰብቲ ከም ዘይኮነካ ንገዛእ ርእስኻ ዘኻኽረ። ጥርጣረ ንድሕሪት ክስሕበካ ኣብ ዝፈተነሉ ነፍሲ ወከፍ ግዜ ንቕድሚት ትስጉም ከም ዘለኻን ወላ ሓደ ነገር ደው ከም ዘየብለካን ንገዛእ ርእስኻ ዘኻኽረ። እቶም ሕሉፍካ ተጥፍኦ ጸዓት ንመጻኢኻ ከተውዕሎ ንገዛእ ርእስኻ ዕዳ ኣለካ። ንድሕሪት ምጥማት ደው ከተብልን ንቕድሚት ምጥማት ክትጅምርን ንገዛእ ርእስኻ ዕዳ ኣለካ። ኣብ መወዳእታ ንሓንሳብን
ንሓዋር ንድሕሪት ካብ ዝስሕበካ ዝነበረ ኩሉ ነገር ክትላቐቕ ንገዛእ ርስኻ ዕዳ ኣለካ። ምኽንያቱ ከምኡ ብዝገበርካሉ ህሞት ሓደ ዘደንቕ ነገር ክስምዐካ እዩ። ህይወትካ ቀሊል ኮይኑ ክስምዐካ እዩ። ዝያዳ ሓያል ከም ዝኾንካ ክስምዐካ እዩ። ንቕድሚት ክትስጉም ከም ዘይትኽእል ዝነበረካ እምነት ጥራይ ይዓክተካ ከም ዝነበረ ክትርዳእ ኢኻ። ሕጂ ግን እዚ ትፈልጥ ኢኻ። ሕሉፍካ ሓይሊ ክህልዎ ዝኽእል እንተፈቒድካሉ ጥራይ ምዃኑ ትፈልጥ ኢኻ። ካብዛ ህሞት እዚኣ ንድሓር ድማ ነቲ ዘባኽንካዮ ሓይሊ ክትመልሶ ኣለካ። ቁፅሪ 3 ንገዛእ ርስኻ ምስ ካልኦት ምውድዳር ደው ኣብል። ንገዛእ ርስኻ ምስ ካልኦት ምውድዳር ንርእሰ ተኣማንነትካ ዘደስክል ድራኽኻ ዝቐትልን ሓጎስካ ዝሰርቕን ኮይኑ እናሃለወ ግን ኣዝዮም ብዙሓት ሰባት ኣብ ነፍሲ ወከፍ መዓልቲ ይገብርዎ እዮም። ካብ ድቃሶም ትንስእ ምስ በሉ እቲ ዝገብርዎ ቀዳማይ ነገር ናይ ካልእ ሰብ ጽቡቕ ህይወት፣ ናይ ካልእ ሰብ ዓወት፣ ናይ ካልእ ሰብ ምቾት ኣብ ቴሌፎኖም ምርኣይ ወይ ምሕሳብ እዩ። ድሕሪኡ ድማ እኹላት ከም ዘይኮኑ ድሕሪት ከም ዝተረፉ ይፈሽሉ ከም ዘለዉ ንነብሶም ይእመንዋ። ሓደ ገዳሲ ነገር ክነግረካ፣ ምስ ነብስኻ ከተወዳድሮ ዘለካ እንኮ ነገር እቲ ትማሊ ዝነበርካዮ መንነት ወይ ህይወት ጥራይ እዩ። ምኽንያቱ ክልተ ሰባት ሓደ ዓይነት ጉዕዞ ክህልዎም ኣይክእልን እዩ። ክልተ ሰባት ካብ ሓደ ቦታ ይጅምሩን ሓደ ዓይነት ቃልሲ የብሎምን ወይ ሓደ ዓይነት ዕንቅፋታት ኣየጋጥሞምን እዩ። እቲ ሓቂ እዚ እንከሎ ግን ሰባት ምዕባልኦም ምስ ናይ ካልእ ሰብ ህይወት፣ ምስ ናይ ካልእ ሰብ ግዜ፣ ምስ ናይ ካልእ ሰብ ድምቀት ብምንጽጻር ስሕተት ይሰርሑ። ከምኡ ዝገበሩሉ ህሞት ከዓ ንገዛእ ርእሶም ንመከራ ይሕልፎም ይህብዋ። ስለዚ ካልኦት ሰባት እንታይ ይገብሩ ከም ዘለዉ ምርኣይ ገዲፍካ ኣብ ናትካ ህይወት ምትኳር ክትጅምር ኣለካ። ዝገርም ከዓ ንገዛእ ርእስኻ ምስ ካልኦት ከተወዳድር ከለኻ ምስቲ ናይ ሓቂ ህይወቶም ኣይኮንካን ተወዳድራ ዘለኻ። ምስቲ ብላዕሊ ትርእዮ ህይወቶም ማለት ምስቲ ንሳቶም ከርእዩኻ ዝመረፅዎ ጽቡቕ ህይወቶም ኢኻ ተወዳድራ ዘለኻ። ሓደ ሰብ ኣብ ሶሻል ሚድያ ብዙሕ ሰዓብቲ ክፍሪ ትርኢ፣ ኣብ ህይወቱ ክዕወት ትርኢ፣ ግን እቲ ዝሓለፎ ቃልሲ ኣይትርእዮን ኢኻ። ሓደ ሰብ ነገራት ክሰልጦ ትርኢ፣ ግን ክሰግሮ ዝነበሮ ውድቀታት ኣይትርእዮን ኢኻ። ሓደ ርእሰ ተኣማንነት ሰብ ዘለዎ ትርኢ፣ ግን ንነብሱ እናተጠራጠረ ዘሕለፎም ጸልማት ህይወት ኣይትርእዮምን ኢኻ። ይኹን እምበር እዚ ኸይረኣኻ ክንስኻ ንገዛእ ርእስኻ ምስ ኩሉ ቃልስኻ፣ ኩሉ ዘይምትእማንካ፣ ኩሉ ጉድህታትካ ትርኢ እሞ ካብኣቶም ከም እትትሕት ዘይትረብሕ ምዃንካ ንገዛእ ርእስኻ ትእምና። ግና ከም ዝኸውን ኣይነበሮን። ንስኻ ኣብ ካልእ ጽፍሒ ናይ ጉዕዞኻ ጥራይ ኢኻ ዘለኻ። እስከ ካሓተካ ዘርኢ ምስቲ ዘርኢ መዓልታዊ ኣብ ልዕሊኡ ደው ኢልካ ጌና ገረብ ስለ ዘይኮነ ክትውድሆ ትኽእል ዲኻ። ኣይፋሉን ገረብ ክሳብ ዝኸውን ግዜ ከም ዝወስድ ትርዳእ ኢኻ። ውፅኢት ቅድሚ ምርኣይካ እቲ ዕብየቱ ኣብ ትሕቲ መሬት ከም ዝካየድ ትርዳእ ኢኻ። እዚ ናብ ህይወት ምስ ነምጽኦ ሰባት ነዚ ኸይዲ ዕብየት ይርስዕዎ እዮም። ስለዚ እውን ናብ ሓደ ሙሉእ ብምሉእ ዝዓንበበ ካልእ ሰብ ይጥምቶ እሞ ጌና ኣብ ምዕባይ ስለ ዘለዉ ይደሃሉ። ጸኒዖም ተቐጺሎም እናማዕበሉን ተቐጺሎም መጓዓዝን ተቐጺሎም ዝምዕብሉሉ ግዚኦም ከም ዝመጽእ ይርስዑ። እቲ ጸገም እንታይ ይመስለካ? ንገዛእ ርእስኻ ምስ ካልኦት ኣብ እትወዳድረሉ ህሞት ኩሉ እቲ ትገብሮ ዘለኻ እኹል ከም ዘይኮይነ ኮይኑ ክስምዐካ ጅምር። ንነብስኻ ምጥርጣር ትጅምር። ለውጥኻ ከተቃላጥፍ ትጅምር። ምስ ተቃላጥፎ ድማ ጌጋታት ትገብር። ምስ ተቃላጥፎ ድማ ኣተኩረኻ ተጥፍእ። ምስ ተቃላጥፎ ድማ ብጉዕዞኻ ትዕግስቲ ትስእን። ሰባት በዚ ከምዚኦም ተስፋ ዝቆርጹ ዓቕሚ ስለ ዘይነበሮም እኹላት ስለ ዘይነበሩ ዘይኮነስ ክሳብ ሕጂ ዝያዳ ንቕድሚት ክስጉሙ ከም ዝነበሮም ንገዛእ ርእሶም ስለ ዝእምንዎ እዩ። ንኣእምሮኻ ኣብ ናትካ መስመር ምጓዓዝ ክኽእል ከተሰልጡን ኣለካ። መገድኻ ናትካ መገዲ ምዃኑ ከም ናይ ካልእ ሰብ ክመስል ከም ዘይብሉ መዓልታዊ ንገዛእ ርእስኻ ከተዘክሮ ኣለካ። ገለ ሰባት ቀልጢፎም ይዕወቱ፣ ካልኦት ድማ ዝያዳ ግዜ ይወስደሎም። ገለ ሰባት ኣብ መጀመርታ ቃለሱ እሞ ኣብ ሓፂር ይዕወቱ፣ ካልኦት ግና ቀጻሊ ኸይዱ ወይ ለውጢ ይጽበዮም። ገለ ሰባት ኩሉ ዘድልዮም ጸጋታት ቀረባት ተማሊኡሎም ክብገሱ ከለዉ፣ ካልኦት ከዓ ንነፍሲ ወከፍ ዕድል ክፈጥሩ ክቃለሱ ኣለዎም። ግና ዝፍለጥ ኣብ መወዳእታ ካብዚ ኩሉ ወላ ሓደ ኣየገድስን እዩ። ምኽንያቱ ኣበይ ከም ትበጽሕ ዝውስን እንኮ ነገር ናትካ ጻዕሪ፣ ናትካ ዲስፕሊን፣ ናትካ ኣተሓሳስባ ጥራይ እዩ። ንገዛእ ርእስኻ ምስ ካልኦት ኣብ ክንዲ ተወዳድራ ምስቲ ቅድሚ ሓደ ሰሙን፣ ቅድሚ ሓደ ወርሒ፣ ቅድሚ ሓደ ዓመት ዝነበርካዮ ሰብ ወይ ህይወት ኣወዳድሮ። እዚ እቲ ዘገድስ እንኮ ውድድር። ካብቲ ቅድም ዝነበርካዮ ትልወጥ ደለኻ፣ ተዓቢ ደለኻ፣ ትመሓየሽ ደለኻ። እቲ መልሲ እወ እንተኾይኑ ኣብ ቁኑዕ መስመር ኢኻ ዘለኻ። እቲ መልሲ ኣይፋል እንተኾይኑ ድማ ትልውጦ ግዜ እዩ። ካልእ ሰብ ይገብሮ ስለ ዘሎ ዘይኮነስ ዝሓሸ ክትከውን ንገዛእ ርእስኻ ዕዳ ስለ ዘለካ እዩ። ዓወትካ ኣብ ናይ ካልእ ሰብ ጉዕዞ ወይ ህይወት ተመርኩስካ ምዕቃን፣ ምምዛን፣ ምውድዳር ደው ከተብል ኣለካ። ካልእ ሰብ ንቕድሚት ዝሰጎመ ስለ ዝመስለካ ጥራይ ብዛዕባ ምዕባለኻ ሕማቕ ክስምዐካ የብሉን። ናይ ካልኦት ሰብ ዓወት ንስኻ ከም ትፈሽል ዘለኻ ኮይኑ ክስምዐካ
ክገብር የብሉን ምኽንያቱ እቲ ሓቂ ኣይትፈሽልን ኢኻ ዘለኻ ኣብ ናትካ ናይ ግዜ ሰሌዳ ወይ ኣቋጻጽራ ኢኻ ዘለኻ እንኮ ትኽረትካ ድማ ኣብ ምቅጻል ኣብ ምዕባይ ኣብ ምምሕያሽ ከምኡውን ብልክዕ ኣብቲ ክትህልዎ ዘለካ ህሞት ከም ዘለኻ ምእማን እዩ ኩሉ ግዜ ኣብ ከባቢኻ ቀሊል ዝኾነሉ ብዝቐልጠፈ ዝሰለጦ ዝሓሸ ዝገብር ዘሎ ዝመስል ሰብ ክህሉ እዩ ግና እዚ ማለት ንስኻ ተወድቕ ኣለኻ ማለት ኣይኮነን እዚ ማለት ንስኻ እኹል ኣይኮንካን ማለት ኣይኮነን እዚ ማለት ንገዛእ ርእስኻ ክትጣራጠራ ኣለካ ማለት ኣይኮነን እዚ ጉዕዞኦም ካብ ናትካ ዝተፈልየ ምዃኑ ጥራይ እዩ ዘመልክት እዚ ድማ ጸገም ይብሉን ምኽንያቱ እቲ ዘገድስ ጉዳይ ካብቲ ትማሊ ዝነበርካዮ ዝሓሸ ምዃን እዩ ኣብ መወዳእታ ነዚ ምስ ተረዳእኻዮ ግዜኻ ኣብ ምውድዳር ምጥፋእ ኣቋሪፅካ ኣብቲ ብሓቂ ዘገድስ ነገር ማለት ኣብ ናትካ ዕብየት ኣብ ናትካ ምዕባለ ምትኳር ክጅምር ኢኻ ራብዓይ ውሳነ ግበር እሞ ኣብኡ ጽናዕ ኣብ ህይወት ሓደ ትክክለኛ ውሳነ ክትገብረሉ ዘለካ ግዜ ይመጽእ እዩ ምሕሳብ ጥራይ ዘይኮነስ ምስትንታን ጥራይ ዘይኮነስ እዚ ትኽገብሮ ዘለኒ ዝብል ጽኑዕ ውሳነ ከምኡ ምስ ትገብር ድማ ኩሉ ነገር ክልወጥ ይጅምር እቲ ጸገም ግን መብዛሕትኡ ሰብ ፈጺሙ ክውስን ዘይክእል ምዃኑ እዩ ይጠራጠር ይዋላወል ምናልባት ጸኒሑ ወይ እቲ ቁኑዕ ግዜ ክጽበየ ኢሉ ንገዛእ ርእሱ ይነግራ ግን እቲ ቁኑዕ ግዜ ፈጺሙ ኣይመጽእን እዩ ዝኾነ ይኹን የጋጥም ኣብዚ ውሳነ ክጸኒዐ ፈጺሞ ይብልን እዩ ህይወትካ ክትልውጥ እንተደኣ ደሊኻ ክትዕወት እንተደኣ ደሊኻ ንቕድሚት ክስጉም እንተደኣ ደሊኻ ውሳነ ናይ ምግባርን ኣብ ውሳነኻ ናይ ምጽናዕን ሓይሊ ክትመሃር ኣለካ ንሓደ ሰሙን ዘይኮነስ ንሓደ ወርሒ ዘይኮነስ እቲ ውጽኢት ክሳብ ትረክብ ምኽንያቱ እሲዩ ነቶም ዝዕወቱ ካብቶም ድሕሪት ዝተርፉ ዝፈሊ እቶም ዝዕወቱ እቶም ዝውስኑን ፈጺሞም ንድሕሪት ዘይብሉን እዮም ጥርጣረ ይስምዖምን ቁኑዕ ምርጫ ገይረዶ እናበሉ ብምሕሳብ ግዜ የጥፍኡን ከም ዝሰርሕ ከም ዝገብርዎ ብሙሉእ ተወፋይነት ብሙሉእ ኣተኩሮ ብሙሉእ እምነት ንቕድሚት ይስጉሙ መብዛሕትኡ ሰብ ኣብ ቀጻሊ ዘይምውሳን እዩ ዝነብር ሓደ ነገር ይጅምሩ ግን ከቢድ ምስ ዝኸውን ፍርሒ ናብ ውሽጦም ሰሊኹ ይኣቱ ብኹሉ እቲ ዝሰሓትሉ መንገዲ ክሓስቡ ይጅምሩ እሞ ከይተፈለጦም ድማ ተስፋ ቆርፁ ስለዘይክእልዎ ዘይኮነስ ዓቕሚ ስለዘይነበሮም ዘይኮነስ ካብ መጀመርታት ሒዞም ፈጺሞም ውፍያትን ወሰንትን ስለዘይነበሩ እዩ ግና ዓወት ከምኡ ኣይኮነን ዝሰርሕ ብሉፅ ህይወት ብኸምዚ ኣይተሃንጾን ኢኻ ናይ ሓቂ ውሳነ ኣብ ትገብረሉ ህሞት ኣነባብረኻ ልወጥ ኣተኩሮኻ በልሕ ፀዓትካ ቅየር ምስምሳት ምድላይ ደው ተብል እሞ ፍታሕ ምድላይ ድማ ትጅምር ነገራት ክሳብ ዘጋጥሙ ምጽባይ ደው ተብል እሞ ነገራት ከም ዘጋጥሙ ምግባር ድማ ትጅምር ክገብሮ ይኽእል ዶ ይኸውን እናበልካ ብምሕሳብ ግዜ ምጥፋእ ደው ተብል እሞ ክትገብሮ ከም ትኽእል ንገዛእ ርእስኻ ምርግጋጽ ትጅምር ግና እዚ ትዝደልዮ ክሳብ ዝረኽቦ ድማ ደዋይ ክብልን የልካ ክሳብ ትውስን ካብ ዝበለ ሓደ ኣየጋጥምን እዩ ርኢኻ ኣለኻ ዘይምውሳን ፀረ ምዕባለ እዩ ዘይምውሳን ኣብ ሓደ ኣጥቢቑ ሒዘካ ዘይምውሳን ንነብስኻ ከምትጠራጠር ገብረካ ዘይምውሳን ግዜኻ ኣጥፍኦ ካብ ኩሉ ዝኸፍአ ድማ ዘይምውሳን ናይ ጣዕሳ ህይወት ከም እትነብር ገብረካ ምኽንያቱ ሓደ መዓልቲ ንድሕሪት ትጥምት እሞ ኩሉ ትኽትገብሮ ትኽእል ዝነበርካ ነገራት ኩሉ ትኽትበጽሖ ትኽእል ዝነበርካ ሸቶታት ኩሉ ትኽትጭቡጦ ትኽእል ዝነበርካ ሕልምታት ፈጺሙ ደጊሙ ከም ዘየጋጥመካ ትርዳእ ምኽንያቱ ሓደ ግዜ ድሕሪኦም ክትከይድ ፈጺምካ በቲሕካ ስለ ዘይወሰንካ ኣብ ድኹም ውሳነታት ትደልዮ ህይወት ክትሃንጽ ኣይትኽእልን ኢኻ ብፍርቂ ዝተወፈየ ኣእምሮ እናነበርካ ዓበይቲ ውጽኢታት ክትጽበህ ኣይትኽእልን ኢኻ እንታይ ከም ትደሊ ክትውስን ኣለካ ህይወትካ ኣብኡ ከም ዝምርኮስ ጌርካ ድማ ክትውፈየሉ ኣለካ መጻኢኻ ኣብ ውሳነኻ ምርኮስ እዩ ዓወትካ ኣብ ውሳነኻ ምርኮስ እዩ ሓጎስካ ኣብ ውሳነኻ ምርኮስ እዩ ብዛዕባ ኩሎም እቶም ኣብ ጫፍ ዓወት ዝበጽሑ ሰባት ማለት ስፖርተኛታት ነጋዶ መራሕቲ ስነ ጥበባውያን ሕሰብ ኩሎም ሓደ መዓር ዝገብሮም ነገር ነይርዎም እዩ ንሱ ድማ ውሳነ ገይሮም ፈጺሞም ድማ ንድሕሪት ኣይበሉን ፍርሒ ደው ከብሎም ኣይፈቐዱን ዕንቅፋታት ከንቀጥቅጦም ኣይፈቐዱን ውድቀት ተስፋ ከም ዝቆርጹ ክገብሮም ኣይፈቐዱን ኣብቲ መገዶም ጸኒዖም ቀጺሎም ኣድላይ ክኾን ከሎ ይዕርዩ ግና ነቲ ውሳነኦም ፈጺሞም ኣይቀየርዎን ነዚ ዝወሰንክዎ እገብሮ ኣለኹ ኢሎም ኣተግቢሮሞ በዚ ምኽንያት ድማ እዮም ተዓዊቶም ሕጂ ነብስኻ ብዛዕባ እንታይ ጌና ዘይወሰንኩ ኢልካ ክትሓት ኣለካ ኣብ ምንታይ ክዋላወል ጸኒሐ ኣየናይ ነገርየ ደጋጊመ ክጅምርን ክቋርፅን ጸኒሐ ምኽንያቱ እዚዩ ንድሕሪት ዝጎተካ ዘሎ እዚዩ ሙሉእ ዓቕምኻ ንኸይትጥቀም ዝዓግተካ ዘሎ ክሳብ ዘይወሰንካ ድማ ኣብ ዘለኻዮ ተዓጊትካ ክትጸኒሕ ኢኻ ቅድሚ ምውሳንካ ኩሉ ነገር ፍጹም ክሳብ ዝኸውን ምጽባይ ኣቋርጽ ዝበለጸ ግዜ ዝበለጸ ሓበሬታ ዝበለጸ ርእሰ ተኣማንነት ከም ዝድልየካ ምሕሳብ ኣቋርጽ እዚ የድልየካን እዩ ዘድልየካ ነገር ውሳነ ምግባርን ምጅማርን ጥራይ እዩ ኣብ ዘለኻዮ ብዘለካ ሎም ጀምር ሓንሳብ ምስ ጀመርካ ድማ ደው ኣይትበል
ጥርጣረን ድሕሪት ክስሕበካ ይትፍቀድ ፍርሒ ከም እትዋላወል ክገብረካ ይትፍቀድ ብምሉእ ተወፋይነት ብምሉእ እምነት ማዕረ ክንደይ ግዜ ይውሰድ ብዘየገድስ ዝኾነ ዕንቅፋታት ኣብ መንገድኻ መጽእ ብዘየገድስ ክትወድኦ ክትበጽሖ ምዃንካ ኣሚንካ ብፍጹም ርግጸኝነት ንቕድሚት ትሰጉም ካብ ምኽኒታት ንላዕሊ ዝያዳ ሓያል ክትከውን ኣለካ ካብ ፍርሕታት ንላዕሊ ዝያዳ ንሸቶታትካ ዝተወፈኻ ክትከውን ኣለካ ብተመሳሳሊ መንገዲ ምንባር ተመሳሳሊ ገይጋታት ምግባር ንገዛእ ርእስኻ ንድሕሪት ምስሓብ ከም ዘቋረጽካ ክትውስን ኣለካ ኣብ መወዳእታ ነቲ ውሳነ ምስ ገበርካን ኣብኡ ምስ ጸናዕኻን ድማ ኣብ ህይወትካ ዘሎ ኩሉ ነገር ክልወጥ ክጅምር እዩ ምኽንያቱ ውሳነታት ዕድል ይፈጥሩ እዮም ሓቀኛ ውሳነ ኣብ ትገብረሉ ህሞት ድማ ፈጺምካ ከም ትቕድም ዝነበርካዮ ኣይክትከውንን ኢኻ ቁጥሪ 5 ስምዒታዊ ግብረ መልስታት ምስትውዓል ብዝተገብረሎም ምላሻት ተከኣዮም ኣብ ህይወት ወትሩ ዝፍትኑኻ እሞታት ማለት ዝቆጥዑኻ ዝሕርቑኻ ርእሰ ተኣማንነትካ ዝፍትኑ ወሂታት ክህሉ እዮም ኣብዚ ህሞት እዚ ድማ ክልተ ምርጫታት ኣለካ ስምዒታዊ ግብረ መልሲ ክትህብ ማለት ሕርቃን ክቋጻጸረካ ምብስጫው ንፍርድኻ ክሽፍኖ ፍርሒ ንቐጻሊ ስጉምትኻ ክእዝዞ ክትፈቅድ ትኽእል ኢኻ ወይ ድማ ርእሰ ቁፅፅር ክትገብር ምስትውዓል ብዝተገብረሉ ምላሽ ክትህብ ትኽእል ኢኻ እቲ ሓደ መንገዲ ኣብ ሓደ ዓጊቱ ክሕዘካ ከሎ እቲ ሓደ ከዓ ንቕድሚት የሰጉመካ መብዛሕትኦም ሰባት ስምዒታዊ ግብረ መልሲ ማዕረ ክንደይ ዝኣክል ንህይወቶም ይቋጻጸሩ ከም ዘሎ ኣይርድኦምን እዩ ምናልባት ምርጫታት ይገብሩ ከም ዘለዉ ይሓስቡ ይኾኑ ግና ብሓቂ ብስምዒቶም እዮም ዝምርሑ ዘለዉ ገለ ነገር የጋጥም ከይሓሰቡ ብኡንብኡ ድማ ግብረ መልሲ ህቡ ሓደ ሰብ ኣልታዊ ነገር ይዛረቦ እሞ ንምሉእ መዓልቶም ከባላሽዋ ድማ ፈቕድሉ ሕማቕ ዜና ይስምዑ እሞ ብሃንደበት ድማ ናብ ተስፋ መቑራጽ ይወድቁ ፍርሒ ይስምዖም እሞ ንቕድሚት ኣብ ክንዲ ዝጓዓዙ ተስፋ ይቖርጹ መብዛሕትኡ ሰብ በዝን ብኸምዝን ማለት ወትሩ ግብረ መልሲ እናሃበ ወትሩ ስምዒታቱ ክመርሑ እናፈቐደ እዩ ዝነብር እቲ ውፅኢቱ ድማ ጣዕሳ ጥራይ እዩ ምኽንያቱ ስምዒታዊ ግብረ መልሲ ምስ ትህብ መብዛሕትኡ ግዜ ዘይደለኻዮ ነገራት ትዛረብ ክትገብሮ ዘይነበረካ ነገራት ትገብር ከምኡውን ንመጻኢኻ ዘይኮነ ምርጫታት ትገብር ግና እቶም ኣብ ህይወት ዝዕወቱ ሰባት ማለት እቶም ርእሰ ቁፅፅር ዘለዎም ሰባት በዚ መንገዲ እዚ ኣይከዱን እዮም ስምዒታት ንውሳነቶቶም ክእዝዙ እቲ ግዝያዊ ስምዒት ነባሪ ውፅኢት ከስዕባ ይፈቕዱን ስምዒታዊ ኣብ ዝኾኑሉ ህሞት ደው ንምባል ንምሕሳብ ብምስትውዓል ንምግባር እምበር ብድንገት ንኸይውስኑ ንገዛእ ርእሶም የሰልጥኑ ምኽንያቱ ስምዒታት ግዝያዊ እዮም ግና ስምዒታዊ ግብረ መልሲ ምሃብ ዘምፅኦ ሳዕብየን ንምሉእ ህይወትካ ክጸንሕ ከም ዝኽእል ስለ ዝርድኡ እስከ ብዛዕባ እዚ ኣብ ህይወትካ ብሕርቃን ተዳፋፊእኻ ሓደ ነገር ምስ ተዛረብካ ድሓር ክንደይ ግዜ ተጣዒስካ ትፈልጥ ብፍርሒ ተደፊእኻ ውሳነ ምስ ገበርካ ጌጋ ምርጫ ከም ዝነበረ ድሓር ክንደይ ግዜ ተረዲእካ ፈልጥ ምብስጫው ከም ተቋርጽ ክገብረካ ፈቒድካሉ ድሓር ግን መቐጸልኩ ነይረልካ ክንደይ ግዜ ተጣዒስካ ትፈልጥ ሪኻ ስምዒታዊ ግብረ መልስታት ዝገብርዎ እዚ እዩ ምብስጫው ንውሳነኻ መርሖ ንናእሽቱ ጸገማት ካብ ክውንነቶም ንላዕሊ ግዙፋት ኮይኖም ከም ዝስምዐካ ገብሮም ኣብዚ ህሞት እዚ ንገዛእ ርእስኻ ምቁፅጻር ክትጅምር ኣለካ ሕርቃን ኣብ ዝስምዐካ ህሞት ምብስጫው ቀሲሉ ክቋፅፀረካ ኣብ ዝጅምረሉ ህሞት ፍርሒ ንድሕሪት ክትብል ከም እትደሊ ኣብ ዝገብረካ ህሞት ደው በል ግብረ መልሲ ይትሃብ ኣብቲ ህሞት እቲ ናብ ኣእምሮኻ ዝመጽእ ቀዳማይ ነገር ኣይትደርጉሕ ስምዒታት ንኣተሓሳስባኻ ክጨውዩ ወይ ትፍቀድ ኣተንፍስ ንድሕሪት ተመለስ ቅድሚ ስጉምቲ ምውሳድካ ንምሕሳብ ንገዛእ ርእስኻ ግዜ ሃባ ምኽንያቱ ሓንሳብ ከምኡ ምስ ገበርካ ርእሲ ቁፅፅር ይህልወካ እሞ ግብረ መልሲ ኣብ ክንዲ ትህብ ብጥበብ ምሕሳብ ትጅምር ምኽንያቱ ንገዛእ ርእስኻ ኣብ ትቋፃፀረሉ ህሞት ወላ ሓደ ነገርን ወላ ሓደ ሰብን ክጻወተልካ ይክእልን እዩ ዝገርም ነገር መብዛሕትኡ ሰብ ስምዒታቱ ክቋፃፀር እኳ ኣይፍትንን እዩ ክቋፃፀሮ ይክእልን እየ ይብል ግና እዚ ሓቂ ኣይኮነን ንገዛእ ርእስኻ ከተሰልጥን ትኽእል ኢኻ ናይ ደው ምባል ናይ ምሕሳብ ብጥበብ ምላሽ ናይ ምሃብ ልምዲ ክትሃንጽ ትኽእል ኢኻ እዚ ክእለት እዩ ከም ዝኾነ ካልእ ክእለት ድማ ብዝያዳ ኣብ ዝተለማመድካዮ መጠን ብዝያዳ ትመሓይሾን ትመልኮን ኢኻ ግብረ መልሲ ቅድሚ ምሃብካ ብዝያዳ ንገዛእ ርእስኻ ኣብ ዝተቋፃፀርካሉ መጠን ጸቕጢ ናይ ምህዳእ ርጉእ ናይ ምዃን ክእለት ብዝያዳ ትሃንጽ ምኽንያቱ ህይወት ዘይትግመት ስለ ዝኾነት ጸገማት ከጋጥሙኻ እዮም ንድሕሪት ክስሕቡኻ ዝፍትኑ ሰባት ከጋጥሙኻ እዮም ከምቲ ዝደለኻዮ ዘይኮነልካ ኩነታት ከጋጥሙኻ እዮም ወትሩ ስምዒታዊ ግብረ መልሲ ትህብ እንተኾንካ ድማ ወትሩ ካብ ቁፅፅር ወፃኢ ከም ዘለኻ ኮይኑ ክስምዐካ እዩ ወትሩ ኣብ ትሕቲ ቁፅፅር ስምዒታትካ ክትከውን ኢኻ ግና ምስትውዓል ብዝተገብረሉ መንገዲ ምላሽ ንኽትህብ ንገዛእ ርእስኻ እንተደኣ ምሂርካ ዘይትርበሽ ትኸውን ኣብ ማእኸል ህቦ ብላ ህዱእ ዝኸውን ኣብ ትሕቲ ጸቕጢ በላሕቲ ውሳነታት ትገብር
ግዝያዊ ስምዒታት ናይ ነዊሕ ግዜ ሽቶታትካ ከበላሽዎ ዘይትፈቅድ ሰብ ትኸውን ነዚ ክእለት እዚ እንተትመልኮ ህይወትካ ማዕረ ክንደይ ዝተፈልየት ምኾነት ኢልካ ምሕሰቦ ሰባት ዝቆጥዑኻ ነገራት ክገብሩ ከም ዘይክእሉ ኣብ ትሕቲ ጸቕጢ ዘይትርበሽ ንኣሽቱ ነገራት ክቋጻጸሩኻ ዘይትፈቅድ እንተትኸውን ማዕረ ክንደይ ኣኽብሮት ምረኸብካ ኢልካ ክትሕሰብ ብዘይገድሱ ነገራት ቀጻሊ ዘይትሓርቕ እንተትኸውን ማዕረ ክንደይ ዝበለጸ ሰላም ዝተሰምዐካ ኢልካ ክትሕሰብ ስምዒታዊ ግብረ መልሲ ኣብ ክንዲ ትህብ ብስልቲ ብብልሒ ብምስትውዓል ምላሽ እንተትህብ ማዕረ ክንደይ ዓወት ምረኸብካ ኢልካ ክትሕሰብ ነቶም ማእኸሎት ሰባት ካብቶም ላዕለዎት ዓወት ዝተጓናጸፉ ሰባት ዝፈልዮም እዚ እዩ እቲ ተራ ሰብ ግብረ መልሲ ዝህብ ስምዒታዊ ኸውን ነገራት ብውልቂ መንገዲ ወስዶም ኣብ ዘይገድሱ ነገራት ግዜን ፀዓትን የባኽን ግና እቲ ፍሉይ ዓወት ዝረክብ እቲ ናብ ዝለዓለ ዝበፅሕ ሰብ ቅድሚ ስጉምቲ ምውሳዱ ብምስትውዓል ሓስቡ እሞ ንኣሽቱ ዕንቅፋታት ክብድህዎ ይፈቅድን እዩ ኣሉታውያን ሰባት ክርብሽዎ ይፈቅድን እዩ ኣተኩሩ እሕዝ ኣብ ርእሲ ቁፅፅር ድማ ጸንሕ በዚ ምኽንያት ድማ ወትሩ ብልጫ ፀብለልታ ኣለዎ እቲ ቡድህኻ እዚ እዩ ካብ ሎሚ ጀሚርካ ግብረ መልሲ ቅድሚ ምሃብካ ንገዛእ ርእስኻ ምቁፅጻር ጀምር ሓደ ነገር ምስ ዘቆጥዐካ ደው በል ፍርሒ ሰሊኹ ምስ ዝኣቱ ተረጋጋእ ምብስጫው ምስ ዝበዝሕ ሕድእ በል ቅድሚ ምዝራብካ ቅድሚ ስጉምቲ ምውሳድካ ቅድሚ ምውሳንካ ንምሕሳብ ግዜ ውሰድ ምኽንያቱ እቲ ሓደ ልምዲ እቲ ንኹነታት እትቋጻጸረሉ ሓደ ለውጢ ክትሓስቦ ብዘይትኽእል መንገዲ ንህይወትካ ክልውጦ እዩ ነዚ ክእለት እዚ ዝመልኩ ሰባት ዝያዳ ዝሰርሑ ጥራይ ዘይኮነስ ብዝሓሸ እዮም ዝነብሩ ምኽንያቱ ድሕሪ ሕጂ እሱራት ስምዒታቶም ስለ ዘይኮኑ ዝሓሸ ዝምድናታት ዝሓሸ ዕድላት ኣብ መጻኢኦም ዝሓሸ ቁፅፅር ኣለዎም ስምዒታዊ ግብረ መልሲ ኣይህቡን እዮም ብምስትውዓል ዝተሓስበሉ ምላሽ ይህቡ እዚ ድማ ንኹሉ ይልውጦ ቁጥሪ 6 ኣእምሮኻ ንዝለዓለ ተግባራት ተሓሳስባ እንዳልዎ ኣእምሮኻ ማለት ዓወትካ ውድቀትካ ርእሰ ተኣማንነትካ ርእሰ ጥርጣረኻ ኩሉ ነገርካ ዝውስን እቲ ክህልወካ ዝኽእል ዝሓየለ መሳርሒኻ እዩ እቲ ተሓስበሉ መንገዲ እቲ ትነብረሉ መንገዲ ይቆርጾ እዩ ግና እቲ ጸገም እዚ እዩ መብዛሕትኦም ሰባት ንኣእምሮኦም እንታይ ከም ዝሓስብ ዘየሰልጥንዎ ምዃኖም እዩ ኣተሓሳስቦኦም ንዓወት ዝተመልከ ይኮነን ሓሳባቶም ብኣልታውነት ብጥርጣረን ብፍርሕን ተመሊኡ ካብ ቁፅፅሮም ወፃኢ ብዝኾነ ሓይሊ ይህንደድ ድሕሪኡ ድማ ስለምንታይ ነቲ ቡድሆ ክሰግሩ ከም ዘይከኣሉ ስለምንታይ ዝተዓግቱ ኮይኑ ከም ዝስምዖም ስለምንታይ ኣብ ህይወት ናብቲ ዝቕፅል ደረጃ ክበፅሑ ከም ዘይከኣሉ እናሓሰቡ የንፀርፅሩ ምኽንያቱ ናይ ገዛ ኣእምሮም ቁፅፅር ስለ ዘይብሎም እዩ ልዕል ተግባር ዘለዎ ተሓሳስባ ክፈጥር ዝኽእል ልምድታት ስለ ዘይሃነፁ እዩ ልዑል ኣፈፃፅማ ዘለዎ ተሓሳስባ ምሳኻ ዝውለድ ዘይኮነ ዕድል ዘይኮነስ ገለ ሒዳት ሰባት ጥራይ ዝውንንዎ ባህርያዊ ክእለት ዘይኮነስ ልምዲ እዩ ኣብ ነፍሲ ወከፍ መዓልቲ እቲ ሃንፆ እቲ ኻዕቡቶ ተሓሳስባ እዩ ንኣእምሮኻ ንስኻ እንተደኣ ዘይሰልጢንካዮ እንተደኣ ዘይመልሚልካዮ ህይወት ክትመልከካ እያ እቲ ኣብ ከባቢኻ ዘሎ ኣልታውነት ክቋፃፀሮ እዩ እቲ ፍርሒ ክቋፃፀሮ እዩ እቶም ጥርጣረታት ሓይሊ ክረኽቡ እዮም ስለዚ እውን ከይተፈለጠካ ብፍርቂ ዓቕምኻ ጥራይ ትሰርሕ ወይ ትንቀሳቐስ ኣእምሮኻ ንዓወት ንተፃዋርነት ንርእሰ ተኣማንነት ንሓይሊ ኣብ ዘይተዳለወሉ እዋን ዘጋጥም እዚ እዩ ንኣእምሮኻ ቁንዓት ነገራት ናይ ምምጋብ ልምዲ ከተለማምዶ ኣለካ ኣብ ኣእምሮኻ ንዝመፁ ሓሳባት ኣቓልቦኻ ምሃብ ክትጅምር ትኽእል ኢኻ ሓይሊ ይህቡኻ ዶ ወይስ ንድሕሪት ይስሕቡኻ ኣለዉ ዝያዳ ሓያል ዶ ይገብሩኻ ኣለዉ ወይስ ዝያዳ ድኹም መብዛሕትኡ ሰብ ኣተሓሳስቡ መርሚርዎ ስለ ዘይፈልጥ ማዕረ ክንደይ ኣልታዊ ምዃኑ እውን ኣይፈልጥን እዩ ዘዝመፀ ሓሳባት ጥራይ ስቕ ኢሉ ይቕበል ኣብ ህይወት ብልዑል ደረጃ ክትሰርሕ ወይ ክትንቀሳቐስ እንተደሊኻ ከምኡ ክትገብር የብልካን እንታይ ደኣ ነቶም ናብ ርእስኻ ዝመፁ ሓሳባት ክትብድሆም ኣለካ ንኣተሓሳስባኻ ዳግማይ ክትቆርጾ ኣለካ ምኽንያቱ ከም ተቐዲመ ዝገለጽኩልካ ሓሳባትካ ንመጻኢኻ ስለ ዝቆርጽዎ እቲ ተሓስበሉ መንገዲ ኣብ ስጉምትኻ ጽልዋ ስለ ዘለዎ እዩ ኣእምሮኻ ብፍርሒ እንተደኣ ተመሊኡ ንቕድሚት ክስጉም ኣይትኽእልን ኢኻ ኣእምሮኻ ብኣሉታውነት እንተደኣ ተመሊኡ ናይ ገዛእ ርእስኻ ዓወት ከሰናኽሎ እዩ ግና ኣእምሮኻ ንልዑል ኣፈፃፅሞ እንተደኣ ሰልጢኑ ንርእሰ ተኣማንነት ንተፃዋርነት ንስነ ስርዓት እንተደኣ ተሰሪሑ ዘይትድፈር ትኸውን ዕዉታት ሰባት ብዝተፈልየ መንገዲ ዝሓስቡ ዝያዳ በላሕቲ ወይ ዝያዳ ዕድለኛታት ስለ ዝኾኑ ዘይኮነስ ኣብ ዝለዓለ ደረጃ ንኽሓስቡ ንርእሶም ዝሰለ ዘሰልጦን እዩ ኣእምራዊ ብስለት ሃኒፆም እዮም ልምዲ ናይ ልዑል ተግባራት ተሓሳስባ ፈጢሮም እዮም በዚ ምኽንያት ድማ ብዝተፈልየ መንገዲ ስጉም ትወስዱ ብዝተፈልየ መንገዲ እንቀሳቐሱ ኣብ ኣሉታዊ ሓሳባት ግዜ የጥፉን ፍርሒ ደው ከብሎም ኣይፈቕዱን
ጥርጣረ ክብድሆም ኣይፈቕዱን እናኸዱ ይቕፅሉ እናወድቑ ይቕፅሉ እናተዓወቱ ይቕፅሉ ንስኻ እውን ነዚ ተሓሳስባ እዚ ሕጂ ክትሃንጾ ክትጅምር ኣለካ ንመጻኢኻ ብዘገልግል መንገዲ ንኽትሓስብ ንርእስኻ ክተሰልጥን ክትጅምር ኣለካ ብሉያት ልምድታት ኣሉታዊ ተሓሳስባታት ንድሕሪት ክስሕቡኻ ምፍቃድ ኣቋርፅ ዓቕምኻ ዝፅንቁቑ ሓሳባት ምትእንጋድ ደው ኣቡሎም ንገዛእ ርእስኻ ንዓኻ ዘየገልግል ነገር ክሓስብ ኣብ ዝረኸብካሉ ነፍሲ ወከፍ እሞት ብዘገልግለካ ነገር ተካእዮ ፍርሒ ሰላሕ ኢሉ ናብ ውሽጢኻ ብዝኣትወሉ ነፍሲ ወከፍ እሞት ከም እትኽእል ንገዛእ ርእስኻ ዘኻኸራ ጥርጣረ ኣብ ዝስምዐካ ነፍሲ ወከፍ እሞት ቅድሚ ሕጂ ብድሆታት ከም ዝሰገርካ ንገዛእ ርእስኻ ዘኻኸራ ቀሊል ነገር ምግባር ክንዲ ትደልዮ ደረጃ ኣየብፅሕካን እዩ ዝያዳ ክትዓምም እንተደሊኻ ዝሓሸ ክትከውን እንተደሊኻ ናብቲ ዝለዓለ ዓቕምኻ ክትበፅሕ እንተደሊኻ ከም ሓደ ልዑል ትግባረ ናይ ዘለዎ ናይ ምሕሳብ ልምዲ ትሃንፅ ኣለካ ሓንሳብ እዚ ምስ ገበርካዮ ኩሉ ነገር ክልወጥ ይጅምር እስከ ጥርጣረ ክትዓንቐፈካ ፈፂምካ ምስ ዘይተፍቅድ ማዕረ ክንደይ ክትዓምም ከም እትኽእል ሕሰብ ኣብ ክንዲ ኣብ ፀገማት ኣፍታሕ ኣብ ክንዲ ኣብ ደረት ኣብ ተኽእሎታት ከድህብ ንኣእምሮኻ እንተተሰልጥኖ ማዕረ ክንደይ ሓያል ከም ትኸውን ኢልካ ሕሰብ ልዑል ትግባረ ዘለዎ ተሓሳስባ ዝኾነ ነገር ክቆፃፀሮ ናብ ዝኽእል ኣብ ትሕቲ ፀቕጢ ናብ ዘይብዳህ ርእሰ ተኣማንነት ናብ ዝንቀሳቐስን ካልኦት ዝሓልምዎ ጥራይ ናብ ዝጭብጥ ሰብ እልውጠካ እዚ ብዛዕባ ሞቲቬሽን ዘይኮነስ ብዛዕባ ዲሲፕሊን እዩ ንሓንጎልካ ንዓወት ዳግማይ ብዛዕባ መቕራፂ ምኽንያቱ ልምዲ ናይ ልዑል ትግባረ ተሓሳስባ ምስ ተሃንፅ ዓወት ድሕሪ ሕጂ ሕቶ ወይ ዘጠራጥር ኣይኮነን ርግፀኛት ዘለዎ እዩ ዝኸውን ቁጥር 7 መንነትካ ዳግማይ ይህነፅ እቲ ሰባት ዝብልዎ ዘይኮነስ ናይ ሕሉፍ ጌጋታትካ ክገልፅዎ ዝፍትኑ ዘይኮነስ ዋላ እውን ጥርጣረታትካ ዝብልዎ ዘይኮነስ ብሓቂ መን ምዃንካ ወስን መንነትካ ኣብ ድኽመትካ ዘይኮነ ኣብ ጥንካረኻ ተመርኪስካ ዳግማይ ክትሃንጾ ኣለካ ምኽንያቱ ድኽመትካ ክገልፀካን ተፍቂድካ ውድቀታትካን ጥርጣረታትካን ንገዛእ ርእስኻ እትሪእሉ መንገዲ ክገልፅዎ እንተደኣ ፈቒድካ ካብቲ ናይ ምድግጋም ዑደት ህይወት ፈፂምካ ሓራይ ክትወፅን ኢኻ ተዓጊትካ ክትተርፍ ኢኻ ብንእሽቶ ምንባር ወይ ምዕጋብ ክትቅፅል ኢኻ ንገዛእ ርእስኻ ምጥርጣር ክትቅፅል ኢኻ ካብ ኩሉ ዝኸፍአ ድማ ኣብቲ ሕማቕ ተሓሳስባ ኮይንካ ክንስኻ ንገዛእ ርእስኻ ቁኑዕ ምዃንካ ምርግጋፅ ክትቅፅል ኢኻ ድኹም ምዃንካ ምስ ተኣምን ከም ድኹም ኢኻ ክትነብር ዓቕሚ ከም ዘይብልካ ምስ ተኣምን ኣይትፍትንን ኢኻ ምስ ትፍትን እሞ ንእሽቶ ውድቀት ምስ ዘጋጥመካ ድማ ኣይበልኩን ዶ እኹል ክእለት ከም ዘይብለ ይፈልጥ ነይረ ትብል ሰባት ንገዛእ ርእሶም ኣብቲ ዘይደልይዎ መፃወድያ ህይወት ዘእትውሉ መንገዲ እዚ እዩ ግና ሓንሳብ ኣብቲ መፃወድያ ምስኣትኻ ክትወፅእ ኣይትኽእልን ማለት ኣይኮነን ስለዚ ንኽትወፅእ ሕጂ ክትውስን ትኽእል ኢኻ እቲ ፀገም መብዛሕትኡ ሰብ መን ምዃኑ ንምውሳን ፈፂሙ ግዜ ይወስድን እዩ ስቕ ኢሉ ብቤተሰብ ብመምሃራን ብሕብረተሰብ ወይ ካልእ ሕሉፍ ጌጋታት ዝተዋህቦ ዝኾነ ይኹን መንነት ተቐቢሉ ይነብር ሓደ ሰብ ሃካይ ይብሎ ንሱ ድማ ሃካይ ምዃኑ ይቕበሎ ሓደ ሰብ በሊሕ ከም ዘይኮነ ይነግሮ ንሱ ድማ ነቲ ዝተዋህቦ ስም ንዓመታት ተሰኪሙ ወቐፅል መብዛሕትኡ ሰብ በዝን ከምዝን እዩ ዝነብር ግና ንስኻ ከምኡ ኢልካ ክትሓስብ የብልካን ምኽንያቱ ንገዛእ ርእስኻ ትሪእየሉ መንገዲ ንኹሉ ነገርካ ስለ ዝውስን ነቲ ትነብረሉ መንገዲ ነቲ ትወስዶ ሪስክታት እትፈጥሮ ዕድላት ነቲ ትገጥሞ ውድሆታት ነቲ ክበፅሐ ኢልካ እተኣምኖ ሸተታት ትውስን መንነትካ መሰረት ዓወትካ ወይ ውድቀትካ እዩ ክትዕወት እንተደሊኻ ነቲ መሰረትካ ዳግማይ ክትሃንጾ ኣለካ እዚ ማለት ወላ እውን ከቢድ ኣብ ዝኾነሉ እዋን ወላ እውን ስቃይ ኣብ ዝመልአሉ እዋን ወላ እውን ተስፋ ክትቆርፅ ኣብ እትደልየሉ እዋን ዝኾነ ይኹን ነገር ክትዋፅእ ከም እትኽእል ንገዛእ ርእስኻ ምርግጋፅ እዚ ሓይልኻ እዩ እዚቲ ክትሃንጾ ዘለካ መንነት ግን እትፍታሕ ወላ ሓደ ሰብ ነቲ መንነት ክህበካ ከይትፅበ ወላ ሓደ ሰብ መፅኡ ሕጂ ሓያልኻ ክብለካ ከይትፅበ ወላ ሓደ ሰብ ርእሰ ተኣማንነት ክሃንፀልካ ከይትፅበ እዚ ንስኻ ባዕልኻ ክትወስዶ ዘለካ ስጉምቲ እዩ እዚ ኣብ ነፍሲ ወከፍ መዓልቲ በብንእሽቶ ክትሃንጾ ዘለካ ልምዲ እዩ ንገዛእ ርእስኻ ብኸመይ ከም እትዛረብ ተረድኣ ኣብ ኣእምሮኻ ንእትጥቀመሎም ቃላት ክትግደስ ኣለካ ምኽንያቱ እቶም ቃላት ንመንነትካ ይቐርፅዎ ስለ ዝኾኑ ንነብስኻ እኹል ክእለት ከም ዘይብልካ ኩሉ ግዜ ነገራት ከም እተባላሽው ፈፂምካ ከም ዘይትዕወት ዲኻ ትነግራ ወይስ ሓያል ምዃንካ ዓቕሚ ከም ዘለካ ዝመፀ ይምፃእ ክትወፆ ከም እትኽእል ኢኻ ትነግራ ንገዛእ ርእስኻ ኣሉታዊ እምነታት እንሃብካ እንተዳ ፀኒሕኻ ደው ተብለሉ ግዜ ሕጂ እዩ ነቲ ንድሕሪት ስሕበካ ዝነበረ መንነት ኣፍሪስካ ሓድሽ መንነት እተሃንፀሉ ግዜ ሕጂ እዩ ብዛዕባ እቲ ዝበለፀ ናይ ገዛእ ርእስኻ መንነት ሕሰብ ብዛዕባ እቲ ክትኮነ ትደሊ ተስፋ ዘይቆርፅ መንነትካ ሕሰብ እቲ ትደልዮ መንነትካ ተፈጢሮሎ እዩ ኣብ ርሑቕ ሕልሚ ዘይኮነስ ሕጂ ኣብ ውሽጥኻ ኣሎ እቲ እንኮ ክትገብሮ ዘለካ ንዕኡ ምውፃእ ምግላፅ ጥራይ እዩ መዓልታዊ ከምቲ መንነት እቲ ክትነብር ኣለካ
ሓይልኻ ክሳብ ዝመጽእ ብምጽባይ ሓያል ኣይትኸውንን ኢኻ ሓያል ዝገብሩኻ ነገራት ብምግባር ኢኻ ሓያል ትኸውን ንነብስኻ ከም ሓደ ዝፍትን ሰብ ጌርካ ምርኣይ ኣቋሪጽካ ከም ሓደ ዝገብር ሰብ ጌርካ ምርኣይ ክጅምር ኣለካ ንገዛ ርእስኻ ከም ሓደ ክልወጥ ዝደሊ ሰብ ጌርካ ምርኣይ ኣቋሪጽካ ከም ሓደ ድሮ ምልዋጥ ዝጀመረ ሰብ ጌርካ ምርኣይ ክጅምር ኣለካ እቲ ፍታሕ እዚ እዩ ካብ ሕጂ ከምቲ ትደልዮ መንነት ኮይንካ ክትነብር ኣለካ ሓደ መዓልቲ ኣይኮነን ስምዒት ምዝህበካ ኣይኮነን ሕጂ በቃ ኣብዛ ቃሕሰም እዚኣ እቲ ናይ ቀደም መንነትካ ንድሕሪት ክስሕበካ ፍትን ከም ዘሎ ኮይኑ ዝስምዐካ ህሞታት ክህሉ እዩ ጥርጣረታት ሰላሕ ኢሎም ምስ ዝኣቱ ፍርሒ ክቋፃፀረካ ምስ ዝፍትን ናብ ናይ ቀደም ልምድታትካ ክትምለስ ከም እትደሊ ኮይኑ ከም ዝስምዐካ እዚ ፈተና እዩ ኣብቲ ህሞት እዩ ከምቲ ዝነበርኩ ወዲየ ክቕፅል ወይስ ነቲ ዝደልዮ መንነት ንክኸውን ክቃለስ ኢልካ ክትውስን ከም ዘለካ ክትዝንግዕ የብልካን እዚ ቃልሲ እዩ ኣእምሮኻ ናብቲ ዝለመዶ ንድሕሪት ክስሕበካ ክፍትን እዩ ግና ሽዑ ሕሉፍካ ከም ዘይኮንካ ንገዛእ ርእስኻ ከተዘኻኽር ኣለካ ውድቀታትካ ዘይኮንካ ፍርሕታትካ ዘይኮንካ እቲ ሎሚ ክትኮነ ዝወሰንካዮ መንነት ጥራይ ኢኻ ንኻልእ ሰብ ከተእምን ኣየድልየካን እዩ ንገዛእ ርእስኻ ጥራይ ኣእምና ሓያል እየ እንተዳ ኢልካ ከም ሓያል ተዋሳእ ዲስፕሊን ዘለኒ እየ እንተዳ ኢልካ ንነብስኻ ዝኣተኻዮ መብፅዓታት ኣኽብር ርእሰ ተኣማንነት ኣለኒ እንተዳ ኢልካ ከም ዘለካ ኮይንካ ተጓዓዝ ከም ዘለካ ኮይንካ ተዛረብ ከም ዘለካ ኮይንካ ተንቀሳቐስ ምክንያቱ ከምኡ ብዝገበርካሉ ነፍሲ ወከፍ ግዜ ንመንነትካ ተደልድሎ ኣለኻ ንኣእምሮኻ ሕጂ መንነት እዚ እዩ ኢልካ ትነግሮ ኣለኻ ብዝያዳ ብዝገበርካዮ መጠን ድማ ብዝያዳ ሓቀኛ እናኾንካ ትኸይድ ሓያል መንነት ንምህናፅ ፍጹም ክትከውን ኣየድልየካን እዩ ቀጻልነት ክህልወካ ጥራይ ዘለዎ ኣብ ነፍሲ ወከፍ እትገብራ ንእሽቶ ምርጫ ወይ ድኽመትካ ተደልድል ኣለኻ ወይ ጥንካረኻ ተደልድል ኣለኻ ነፍሲ ወከፍካ ፍርሒ ሓሊፍካ ንቕድሚት ኣብ ዝደፋእኻሉ ህሞት ነፍሲ ወከፍ ተስፋ ንምቑራፅ ኣብ ዝኣበኻሉ ህሞት ነፍሲ ወከፍ ስጉምቲ ኣብ ዝውሰድካሉ ህሞት ሓያል ምዃንካ ንርእስኻ ተረጋግፀላ ኣለኻ ሓንሳብ ንገዛእ ርእስኻ በዚ መንገዲ ዝምርኣይ ምስ ጀመርካ ድማ ኩሉ ነገር ክልወጥ ይጅምር ምክንያቱ ኣብ ናይ ገዛእ ርእስኻ ጥንካረ ምስ ተኣምን ተቐባልነት ምድላይ ደው ተብል ፍቓድ ምጽባይ ደው ተብል ከምኡውን ንገዛእ ርእስኻ ንድሕሪት ምስሓብ ደው ተብል ብዝተፈልየ መንገዲ ትንቀሳቐስ ብዝተፈልየ መንገዲ ትሓስብ ነገራት ክፍጠሩ ዘይኮነ ከም ዘጋጥሙ ዝገብር ዓይነት ሰብ ትኸውን ድሕሪ ሕጂ ከምቲ ክትኮነ ዘይትደሊ መንነት ኮይንካ እናመሰልካ ምንባር የለን ካብ ሕጂ እንድሓር ርእስኻ ቅኒዕኻ ደው ትብል ብልዑል ርእሰ ተኣማንነት ትንቀሳቐስ ንህይወትካ ትቆፃፀራ ምክንያቱ መንነትካ ኣብ ድኽመት ዘይኮነስ ኣብ ሓይሊ ተመርኪስካ ዳግማይ ምስ ተሃንጾ ወላ ሓደ ነገር ከውድቐካ ኣይክእልን እዩ ወላ ሓደ ነገር ደው ከብለካ ኣይክእልን ብሓቂ ዘይትድፈር እትኾነሉ ግዜ ድማ ሽዑ እዩ ቁጥር 8 ፀዓትካ ሓይልኻ ካብ ዝፅንቁቑ ሰባት ርሓቕ ኣብ ህይወትካ ሓደ ውሳነ ክትገብረሉ ዘለካ ግዜ ይመጽእ ኢልና ነርና እቲ ውሳነ ድማ ብዛዕባ እንታይ ክትገብር ከም እትደሊ ጥራይ ዘይኮነስ ኣብ ከባቢኻ መን ክህሉ ከም ዝግባእ ምውሳን እዩ ምክንያቱ ወላ እኳ ብፍላጥ ይኹን ብዘይፍላጥ ግን እቶም ኣብ ከባቢኻ ዘለዉ ሰባት ንኣተሓሳስባኻ ንፀዓትካ ከምኡውን ንመጻኢኻ ይጸልውዎ እዮም ገለ ሰባት ኣብ ህይወትካ ይውስኹልካ እዮም ማለት ንቕድሚት ክትቅፅል ይደፍኡኻ ዝሓሸ ክትከውን ይብድሁኻ ካልኦት ሰባት ኣለዉ ድማ ንፀዓትካ ዝፅንቅቕዎ እዚኣቶም እቶም ኣብ ህይወትካ ክጸንሑ ዘይግብኦም ሰባት እዮም ምክንያቱ እንተዳ ኣጽኒሕኻዮም መዓስ እውን ይኹን ፈጺምካ ናብ ሙሉእ ዓቕምኻ ክትበጽሕ ኣይትኽእልን ኢኻ ንዕቤትካ ፈጺሞም ዘይድግፉ ሰባት ኣለዉ ገለ ጌጋ ነገር ስለ ትገብር ዘለኻ ዘይኮነስ ዕዉት ኮይንካ ክሪኢኻ ስለ ዘይደልዩ ምስኦም ኣብ ሓደ ደረጃ ክሳብ ዘለኻ ጥዑማት እዮም ግና ንስኻ ክትልወጥ ኣብ ትጅምረሉ ህሞት ኣብ ገዛእ ርእስኻ ክትሰርሕ ኣብ ትጅምረሉ ህሞት ንድሕሪት ክስሕቡኻ ፍትኑ ብሸቶታትካ የላግፁ ከም ዘይከኣል ነግሩኻ ቅድሚ ሕጂ ዝፈሸልካሉ ነፍሲ ወከፍ ግዜ የዘኻኽሩኻ በቃ ተስፋ የቑርፁኻ ጥንቁቕን በሊሕን እንተዘይኮንካ ከዓ ክትሰምዖን ክትጅምር ኢኻ ሽዑ ንነብስኻ ምጥርጣር ትጅምር እሞ ምናልባት ሓቆም ይኾን ኢልካ ክትኣምን ትኽእል ኢኻ ሕልምታት ዝሞቱ ባህግታት ዝቑፀዩ ብሰንኪ ውድቀት ዘይኮነስ ብሰንኪቶም ኣብ ጥቓኻ ዘለዉ ዘየድልዩኻ ሰባት እዮም ፀዓትካ ኩሉ ነገርካ ምዃኑ ክትርዳእ ኣለካ ምክንያቱ እቲ ዝስምዐካ መንገዲ እቲ ተሓስበሉ መንገዲ እቲ ትነብረሉ መንገዲ ኩሉ ኣብ ፀዓትካ ስለ ዝምርኮስ እቶም ዘየድልዩኻ ሰባት ሓይልኻ ከዳኽምዎ እንተደኣ ፈቒድካሎም ድማ ንኣእምሮኻ ብዓለታውነት ብርእሰ ጠርጣረ ብምስምሳት ክመልእዎ እንተደኣ ፈቒድካሎም ድማ ፈጺምካ ሓራ ኣይክትወፅን ኢኻ በቃ ተዓጊትካ ክትተርፍ ኢኻ ጾሮም ኣብ መንኮብካ ክትሽከም ኢኻ ከይተፈለጠካ ድማ ብዝያዳ ቀሲልካ ትጓዓዝ ብዝያዳ ንእሽቶ ትሓስብ ብዝቐለለ ነገር ተስፋ ትቆርጽ ክትገብሮ ስለ ዝደለኻ ዘይኮነስ ዓቕምኻ እሱ ጥራይ ከም ዝኾነ ክትኣምን ስለ ዝገበሩኻ እዩ እዚ ኸጋጥም ክትፈቅድ የብልካን እዞም መርዛማት ሰባትን ህይወትካ ክቋፃፀሩ ክትፈቅድ የብልካን ገለ ሰባት ንነፍሶም ኣዕሩኽትኻ ኢሎም ይፅውዑ
ግና ንስኻ ንገዛእ ርስኻ ትሓትት ኣለካ ብሓቂ እዞም ኣዕሩኽትኻ ኢና ባህልቲ እዚኦም ንቕድሚት ድሮ ይደፍኡኻ ኣለዉ ወይስ ንድሕሪት ይስሕቡኻ ኣለዉ የነቓቕሑኻ ዶ ኣለዉ ወይስ ተስፋ የስእኑኻ ኣለዉ ሓደ ሰብ ንነዊሕ ግዜ ኣብ ህይወትካ ስለ ዝጸንሐ ጥራይ ኣብ መጻኢኻ ክህሉ ወይ ምሳኻ ክቕጽል ይግብኦ ማለት ኣይኮነን ቅርበት ፈጺሙ ነቲ ናይ ገዛእ ርስኻ ዕብየት ክትክእ የብሉን ኣብ መጀመርታ ስቕኢልካ ምስኦም ግዜ ትሕልፍ ጥራይ በቃ ቁኑዕ እሙን ዓርኪ ጥራይ ትኸውን ከም ዘለኻ ኮይኑ ይስምዐካ እዩ ግን ምስ ግዜ ሕማቕ ልምድታቶም ክትወስድ ትጅምር ኣብ ኣሉታውነት ነገራት ምትኳር ትጅምር ኣብ ክንዲ ዕድላት ዕንቅፋታት ምርኣይ ትጅምር ኣብ ክንዲ ስጉምቲ ምውሳድ ምስምሳት ምሃብ ትጅምር ከይተፈለጠካ ድማ ኣብቲ ንሳቶም ዘለዉ ውዑደት ትነብር ማለት ተዓጊትካ ተባሳጪኻ ከምኡውን ንገዛእ ርስኻ ዘይኮነስ ንኹሉ ነገር እናወቐስካ ትነብር ርኢኻ ሰዓትካ ምስ ዝጽንቁቕ ሰባት ምስ ትጓዓስ ዘጋጥም እዚ እዩ ኣብ ጥቓኻ ምን ክህሉ ከም ዝግባእ ብዘይርህርህ ክትመርጽ ኣለካ ኩሉ ሰብ ክቐርበካ ይግብኦን እዩ ኩሉ ሰብ ምሳኻ ክህሉ ሓሳባትካ ክሰምዕ ኣካል ናይ ጉዕዞኻ ክኸውን ኣይግብኦን እዩ ዝምሁሩኻ ዝደፍኡኻ ዝሓሸ ክትከውን ዘናቓቑሑኻ ሰባት እዮም ዘድልዩኻ ዓወትካ ዝጽምብሉ ዕብየትካ ዘተባብዑ ድኽመት ዘይኮነስ ሓይሊ ከም ዝስምዐካ ዝገብሩ ሰባት እዚኣቶም እዮም ኣብ ህይወትካ ቦታ ዝግብኦም ሰባት ካብዚ ወጻኢ ዝኾነ ካልእ ሰብ ንገዛእ ርስኻ ክትሕሉ ኣለካ ኩሉ ግዜ ካብ ሰብ ምርሓቕ ቀሊል ከም ዘይኮነ ድማ ፈልጥ እየ ምስ ትግደሰሎም ዘለኻ ሰባት ርክብ ምቁራጽ ቀሊል ኣይኮነን ግና ዝሕሰብ ዘይጠቅም ጾር ክትሽከም ኣይትኽእልን ምስ ገለ ሰባት ግዜ ድሕሪ ምሕላፍካ ከመይ ከም ዝስምዐካ ብኣቓልቦ ምሕሳብ እስከ ጀምር ትነቓቓሕ ዶ ብዛዕባ ሸቶታትካ ከም ዝተሓጐስካ ስምዐካ ዶ ወይስ ድኻም ምብስጫው ምጥርጣርን ስግኣትን ከም ተመልኣኻ ይስምዐካ ምኽንያቱ እቲ ስምዒት እዩ መልስኻ ምስ ግዜ ድማ እቲ ጸዓተቲ ንድርኺትካ ንርእሰ ምትእማንካ ንገዛእ ርስኻ ዘለካ እምነታት ክዕንዎ ይኽእል እዩ በዚ ምኽንያት እዩ ሕጂ ለውጢ ክትገብር ዘለካ እዚ ብዛዕባ ጨካን ምዃን ዘይኮነስ ብዛዕባ ካብ ዝኾነ ካልእ ሰብ ከም ትበልጽ ምሕሳብ ወይ ንኻልእ ሰብ ኣነኣኢስካ ምርኣይ ዘይኮነስ እዚ ብዛዕባ ጸዓትካ ምሕላው እዩ ጸዓትካ ማለት ግዜኻ ኣተኩረኻ ኩነታት ኣእሙሮኻ እዩ እዚኣቶም ከዓ እቶም ዝዓበዩ ኽብርታት ዋንነትካ ምዃኖም ክትርዳእ ኣለካ ኣብ ዘይግብኦም ሰባት እንተጥፊኻዮም ድማ ንነብስኻ ዝኸውን ወላ ሓደ ነገር ኣይክተርፈካን እዩ ዕላማኻ ንምስዓብ ነቲ ትደልዮ ህይወት ንምህናጽ እቲ ክትኮኖ ዝተፈጠርካዮ መንነት ንምዃን ጸዓት ኣይክህልወካን እዩ እወ ርዳእኒ ገለ ሰባት ምስ ረሓቕካዮም ገበነኛ ከም ዝኾንካ ንኽስምዐካ ክገብሩ ክፍትን እዮም ተለዊጥካ ከብሉኻ እዮም እዚ ድማ ልክዕ እቲ ክኸውን ዘለዎ እዩ ምኽንያቱ ዶባት ምስ ኣቐመጥካ ዝኹርዩ ወይ ዝሓርቁ ሰባት እቶም ዶባት ስለ ዘይነበሩኻ ዝረብሑ ወይ ዝጥቀሙ ዝነበሩ ጥራይ እዮም ሕጂ ሓደ ምርጫ ክትገብር ኣለካ መርዛማት ሰባት ሓይልኻ ከዳኽምዎ ምፍቃድ ክትቅጽል ዲኻ ኣሉታውነትን ኣተሓሳስባኻ ንጸዓትካ ንህይወትካ ክቆጻጸሩ ምፍቃድ ክትቅጽል ዲኻ ወይስ ንገዛእ ርእስኻ ካብኣቶም ብምግላል ብዝዕብዩኻ ሰባት ክትክበብ ከምኡውን ንጸዓትካ ክትሕልዎ ኢኻ ኣየናይ ኢኻ ትመርጽ እቶም ኣብ ከባቢኻ ዘለዉ ሰባት ንሽካ የባርዕዎ ኣለዉ ወይ ድማ የጥፍእዎ ኣለዉ ክትዕወት እንተደሊኻ ክትዓቢ እንተደሊኻ እቲ ክትኮኖ ከም እትኽእል ርግጸኛ ዝኾንካሉ መንነት ክትከውን እንተደሊኻ ኣብ ከባቢኻ ክህልዉ ዝግብኦም ሰባት ብጥበብ ክትመርጽ ኣለካ ምኽንያቱ መጻኢኻ ኣብኡ ኣብቲ ምርጫኻ እዩ ዝምርኮስ ቁጥሪ 9 ንቕድሚት ምስጓም ቀጽል ህይወት ወትሩ ከምቲ ዝሓሰብካዮ ብፕላንካ ይትኸይድን እያ ብፍላይ ናብ ዓወት ዘብጽሕ መንገዲ መብዛሕትኡ ግዜ ብዘይተጸበኻዮም ጥውይዋይ ዕንቅፋታት መገድታትን ዝተመልአ እዩ ነገራት ከምቲ ዝደለኻዮ ዘይከደሉ እቶም ዕንቅፋታት ኣዝዮም ዓበይቲ ዝመስሉሉ እቶም ቡድሆታት ኣዝዮም ተረርቲ ዝኾኑሉ ከምኡውን ዕድላት ኣንጻርካ ዝኾኑሉ እዋናት ክህሉ እዩ ግና እቲ ዘገድስ እዚ እዩ ኣብ ከምዚ ህሞታት ዝኾነ ይኹን እንተኾነ ንቕድሚት ምስጓም ክትቅጽል ኣለካ እወ ነገራት ምስ ዝበላሸው ተስፋ ንምቑራጽ ቀሊል እዩ ነብስኻ ምጥርጣር ትጅምር ኩሉ ትጻዕርኻ እቲ ዝተሓለፈ ፈተና ከምኡውን እቲ መስዋዕትኻ ዋጋ ከም ዘይነበሮ ስምዐካ ኣብቲ ህሞት እቲ ድማ ተስፋ ናይ ምቑራጽ ድሌትካ ሓያል ይኸውን ግና እዚ ክትፈለጥ ኣለካ ዓወት ማለት ዕንቅፋታት ፈጺመ የጋጥመካን ማለት ኣይኮነን ናብ ዓወት ዝወስድ ትኽ ዝበለን ሰቲ ዝተነስነሰሉ መንገዲ ዘጋጥሞ ወላ ሓደ ሰብ የለን ኩሉ ሰብ ቡድሆታት የጋጥሞ እዩ ኩሉ ሰብ ስግኣትን ጥርጣረን ይስምዖ እዩ ግና ነቶም ዕዉታት ካብቶም ዝፈሸሉ ስፈልዮም ኣብ ከቢድ መከራ ንቕድሚት ምስጓም ናይ ምቕጻል ተኽእሎም እዩ እቶም ከበድቲ እዋናት ደው ከብሉኻ ክትፈቅደ ይብልካን እቶም ዕንቅፋታት ክገልጹኻ ክትፈቅደ ይብልካን ህይወት ማዕረኽ እንደ ግዜ ንድሕሪት እንተሰሓበትካ ንታሕቲ እንተደቆሰትካ እንደገና ተንሲእኻ ክትቅጽል ኣለካ ብዛዕባቶም ኣብ ታሪኽ ዓበይቲ ነገራት ዝዓመሙ ሰባት ብዛዕባቶም ንዓለም ዝለወጡ ብዛዕባቶም ሓቀኛ ጽልዋ ዝገበሩ ሰባት ሕሰብ ህይወቶም ልኡን ጉዕዞ ዝነበረ ዶ መስለካ ካብ ቡድሆታት ዕንቅፋታት ወይ ውድቀታት
ነፃ ዝነበሩ ዶ መስለካ ፈጺሞም ኣይነበሩን ልክዕ ኸማኻ ፍርሒ ነቐፌታ ጓህን ውድቀትን ኣጋጢሞም ነይሩ እዩ እቲ ፍልሊ ግን ንሳቶም በዚኦም ተበዲሆም ደው ክብሉ ዘይምፍቃዶም እዩ ነገራት ከበድቲ ምስ ኮኑ ኣየቋርፁን ክትገብርዎ ኣይትኽእሉን ኢኹም ክበሃሉ ከለዉ ተግባሮም ደው ኣየበሉን ኩሉ ሰብ ደው ንኽብሉ ክጭድር ከለውን ከይተረፈ ምኻደ ቀፂሎም በዚ ምኽንያት ድማ እዮም ተዓዊቶም እቲ መፍትሕ ናይ ምዕባለን ዓብይ ነገር ናይ ምዕማምን ማዕረኽ እንደይ ከቢድ ወላ እንተኾነ ንቅድሚት ምስጓም ኣብ መቕጻል ዘሎ ተኽእለኻ እዩ ዝምርኮስ ነፍሲ ወከፍ ተወሳኺ ዕንቅፋት ኣብ ዘጋጥመካ ህሞት ህይወት ንገዛእ ርእስኻ ከተረጋግጽ እትህበካ ዘላ ካልእ ዕድል ጥራይ እዩ እዚ ንዓለም ክንደይ ዝኣክል ሓያል ምዃንካ ከተርኢ እትኽእለሉ ካልእ ኣጋጣሚ እዩ ንቅድሚት ምስጓም ቀጽል ምባል ቀሊል ምዃኑ ግን እቲ ተግባር ቀሊል ከም ዘይኮነ ፈልጥ እየ ኣብ ጸገም ኣብ ዘለኻሉ እዋን ውድቀት ኣብ ልዕሊ ውድቀት ኣብ ዝደራረቡልካ እዋን ዘይከኣል ኮይኑ ይስምዓካ ብዘይወላ ሓደ ትርጉም ትቕጽል ከም ዘለኻ ንምቕጻል ሓይሊ ከም ዘይብልካ ኮይኑ ይስምዓካ ግና ኣብዚ እቲ ኣእምራዊ ሓይሊ ዝመጽእ ወላ እኳ ስምዒት እንተዘይብልካ እዚ ኩሉ ኣካል ናይቲ መስርሕ ወይ ጉዕዞ ምዃኑ ተረዲእኻ ንቅድሚት ምስጓም ንኽትቅጽል ንገዛእ ርእስኻ ከተሰልጥን ኣለካ ኩሉ ነገር ብልክዕ ብኸመይ ከም ዝሰርሕ ክትፈልጥ ኣየድልየካን እዩ ናይ ኩሉ መልስታት ክህልወካ ኣየድልየካን እዩ ንዓኻ ዘድልየካ በብመዓልቱ ምግባርን ንቅድሚት ምስጓም ምቕጻልን እዩ እወ ተዓጊትካ ከም ዘለኻ ዝስምዓካ ወላ ሓንቲ ስጉምቲ ከም ዘይሰጎምካ ዝመስለካ መዓልታት ክህሉ እዩ ግና እቲ ሓቂ ነፍሲ ወከፍ ንቅድሚት ዝወስድ ስጉምቲ ወላ እኳ ንእሽቶ እንተኾነ ናብቲ ዓወት ዘብፅሐካ ቁኑዕ ዓንፈት እዩ ነፍሲ ወከፍ ተስፋ ዘይቆረፅካላ ህሞት ነፍሲ ወከፍ ኣብ ክንዲ ደው ምባል ንቅድሚት ምስጓም ዝመረፅካሉ ህሞት ምዕባለ ወይ ዕብየት እዩ እቲ ዕብየት ብኡ ንብኡ ግልፂ ኮይኑ ዘይክረኣየካ ይኽእል እዩ ግና ይፍጠር ወይ ይህነፅ ኣሎ ደው ከይበልካ ምስ ቀፀልካ ሓደ መዓልቲ ንድሕሪት እንክትርኢ ማዕረኽ እንደይ ርሑቕ ከም ዝመጻኻ ክትርዳእ ኢኻ ዓወት መዕረፊ ወይ መወዳእታ ዘይኮነስ ጉዕዞ እዩ እቲ ጉዕዞ ድማ ዝኾነ ይኹን ተጋጠመ ንቅድሚት ምስጓም ክትቅጽል ሓተካ ነገራት ከቢድ ኣብ ዝኾኑሉ እዋን እውን ከይተረፈ ስምዒት ኣብ ዘይሂበካ እዋን እውን ከይተረፈ ንርእስኻ ኣብ እትጠራጠረሉ እዋን እውን ከይተረፈ ኣብ ነፍሲ ወከፍ መዓልቲ ምስራሕ ይሓተካ እዩ ካብቲ ፍርሒ ካብቲ ዝረአይ ርግፀኝነት ካብቶም ዕንቅፋታት ሓሊፍካ ንቅድሚት ምስጓም ከምኡውን እትወስዶ ነፍሲ ወከፍ ስጉምቲ ናብ ሽቶኻ የቕረበካ ከም ዘሎ ምፍላጥ እዩ ኣብ ቃልሲ ኮይንካ ነቲ ኣብ መወዳእታ ጸልማት ዘሎ ብርሃን ምርኣይ ከቢድ ክኸውን ይኽእል እዩ ግን ርግፀኛ ኮይነ ክነግረካ ኣብኡ ኣብ ቀረባኻ እዩ ዘሎ እቶም ከበድቲ እዋናት ንሓወራ ኣይክጸንሑን እዮም እቶም ከበድቲ ህሞታት ዝገልጹኻ ኣይኮኑን እቶም ብድሆታት ክሓልፉ እዮም ንስኻ ድማ ካብቲ ቅድሚ ሕጂ ዝነበርካዮ ዝያዳ ሓያል ዝያዳ በሊሕን ዝያዳ ዓቕሚ ዘለካም ኮይንካ ክትቅጽል ኢኻ እዚ ዝኸውን ግን ንቅድሚት ምስጓም እንተቐጺልካ ጥራይ እዩ ስለዚ ኣብ ዝቕጽል ግዜ ዕንቅፋታት ምስ ዘጋጥመካ ኣብ ዝቕጽል ግዜ ተስፋ ክትቆርጥ ምስ እትደሊ ነዚ ክትዝክሮ ይደልየካ ኣለኹ እቶም ኣብ ዓለም ኣዝዮም ዕዉታት ዝኾኑ ሰባት ውድቀት ብምብዳሆም ኣይኮኑን ኣብኡ በፂሖም ነገራት ከበድቲ ምስ ዝኾኑ ተስፋ ብምቑራፅ ኣይኮኑን ኣብኡ በፂሖም እንታይ ደኣ ንቅድሚት ምስጓም ብምቕጻል እዮም ኣብኡ በፂሖም ጽንዓት ብምህላው ተጻዋርነት ብምህላው ውድቀት ክገልጾም ብምእባይ እዮም ኣብኡ በፂሖም ንስኻ እውን ከምኡ እቲ ተመሳሳሊ ሓይሊ እቲ ንቅድሚት ናይ ምቕጻል እቲ ናይ ምድፋእ እቲ ዝኾነ ይኹን እንተጋጠመ ንቅድሚት ምስጓም ናይ ምቕጻል ሓይሊ ኣብ ውሽጥኻ ኣሎ ነዚ ንምግባር ድማ ክትውስን ጥራይ ዘለካ ምስ ገበርካዮ ድማ ብዛዕመምካዮም ነገራት ክትድነቕ ኢኻ ንቅድሚት ምስጓም ቀጽል ወላ ሓደ ነገር ድማ ደው ከብለካ ይክእልን እዩ ቁጥሪ 10 ብትኽክል ከም እትዕወት ሕጂ ወስን ኩሎም ዕዉታት ሰባት ሓደ ማዕረ ዝገብሮም ነገር ኣለዎም ንሱ ድማ መን ምዃኖም ወይ ካበይ ከም ዝመፁ ብዘየገድስ ክዕወቱ ምውሳኖም እዩ ብዛዕባ ገለ ዘይርግፅነት ውሳነ ብዛዕባ ገለ ሰናይ ትምኒት ወይ ነገራት ክሰልጥዮም ኢልካ ተስፋ ናይ ምግባር ኣይኮንኩን ዝዛረብ ዘለኹ ብዛዕባ ሓደ ዕሙቕ ሙሉእ ብምሉእ ዝተወፈየ ውሳነ ዝዛረብ ዘለኹ እቶም ብድሆታት ብዘየገድስ ከምኡውን ኣብቲ መንገዲ ክንደይ ዝኣከል ዕንቅፋታት ከጋጥሙ ብዘየገድስ ከም ዝዕወቱ ዝገልጹ ውሳነ ዓወት ብኣጋጣሚ ይመጽእ እዩ ንነዊሕ ግዜ ኮፍ ኢልካ እንተተጸቢኻዮ ዝመጽእ ነገር ኣይኮነን ክትዕወት ክትውስን ኣለካ ከም እትዕወት ክትመርጽ ኣለካ ድሕሪኡ ድማ ዝኾነ ይኹን እንተጋጠመ ሙሉእ ብምሉእ ክጅምሮ ኣለካ እቲ ውሳነ ሕጂ ክትገብሮ ትኽእል ኢኻ ኩሉ ነገር ፍጹም ክሳብ ዝኸውን ክትጽበይ የድልየካን እዩ ካልእ ሰብ ድልው ምዃንካ ክነግረካ ክትጽበይ የድልየካን እዩ ሕጂ ድልው ኢኻ ሕጂ ንምጅማር ወስን እቶም ዓበይቲ ነገራት ዝዓመሙ እቶም ክትበጽሖም እትምነዮም ብራኸታት ዝበጽሑ ሰባት ካባኻ እንታይ እዩ ዝፈልዮም ንስኻ ዘይብልካ ገለ ፍሉይ ተውህቦ ድዩ ዘለዎም ኣይፋሉን ካብቲ ሕልሙ ዘይበጽሕ ሰብ ዝፈልዮም እንኮ ነገር ክሳብ ዝዕወቱ ንቅድሚት ክቕጽሉ ምውሳኖም እዩ እቲ ውሳነ ሕጂ ክትገብሮ ትኽእል ኢኻ ኩሉ ነገር ፈጺሙ ክሳብ ዝኸውን ክትጽበይ የድልየካን እዩ ካልእ ሰብ ድልው ምዃንካ ክነግረካ ክትጽበይ የድልየካን እዩ ሕጂ ድልው ኢኻ ሕጂ ንምጅማር ወስን
እቶም ዓበይቲ ነገራት ዝዓመሙ እቶም ክትበጽሖም እትምነዮም ብራኸታት ዝበጽሑ ሰባት ካባኻ እንታይ እዩ ዝፈልዮም ንስኻ ዘይብልካ ገለ ፍሉይ ተውህቦ ድዩ ዘለዎም ኣይኮነን ካብቲ ሕልሙ ዘይበጽሕ ሰብ ዝፈልዮም እንኮ ነገር ክሳብ ዝዕወቱ ንቕድሚት ክቕጽሉ ምውሳኖም እዩ ዝኾነ ካልእ ሰብ ዝበሎ ንዓኻ የገድሰካን እዩ ሰባት ኣዝዩ ከቢድ ኣዝዩ በዳሂ ወይ ኣዝዩ ሓደገኛ ምዃኑ እንተነገሩኻ የገድስን እዩ ክትዕወት እንተደሊኻ ወሲንካ ወላ ሓደ ነገር ደው ከብለካ ኣይክእልን እዩ ነቲ ውሳነቲ ኣብ እትገብረሉ ህሞት ሓድሽ ኣፍ ደገ ናይ ኣተኩሮ ናይ ሓይልን ናይ ቆራጽነትን ትኸፍት ዘይትድፈር ዘይትዕገት ትኸውን ግን ነዚ ውሳነ እዚ ብምግባርካ ንዙሓትኻ መስዋዕትታት ድልው ክትከውን ኣለካ እወ ተስፋ ክትቆርጽ እትደልየሉ እቶም ዕንቅፋታት ኣዝዮም ዓበይቲ ዝመስሉሉ እቲ ጉዕዞ ኣዝዩ ነዊሕ ኮይኑ ዝስምዐካ መዓልትታት ክህሉ እዩ ኣብዚ መዓልትታት እዚ ድማ ውሳነኻ ዝያዳ ኣገዳሲ ዝኸውን ምኽንያቱ ክትዕወት ምስ ወሰንካ ነገራት ከበድቲ ምስ ዝኾኑ ኣይተቋርጽን ኢኻ የግዳስ ብዝያዳ ትጽዕር ትወጸሉ መንገዲ ትረክብ ብዝያዳ ትሰርሕ ንሸቶኻ ዝሰማማዕ ኣተሓሳስባ ትሃንጽ እዚ ቐልዲ ዘይኮነስ እዚ ህይወትካ እዩ ክትዕወት እንተደኣ ወሲንካ ድማ ካብዚ ህሞት እዚኣ እንድሓር እትገብሮ ዘበለ ኩሉ ምስቲ ውሳነ ክሳነ ኣለዎ እትገብራ ነፍሲ ወከፍ ምርጫ እትወስዶ ነፍሲ ወከፍ ስጉምቲ ንዓወትካ ንምስላጥካ ዘገልግል ክኸውን ኣለዎ ምኽኒታት መሃብ እተቋርጸሉ ግዜ ሕጂ እዩ ንድሕሪት ምንባል እተቋርጸሉ ግዜ ሕጂ እዩ ናብ ሸቶኻ ብዘቐረብካ መጠን ዓወት ዘይተርፍ ምዃኑ ብዝያዳ ክትኣምን ኢኻ ዓወት ናይ ዕድለኛታት ወይ ናይ ተውህቦ ዘለዎም ሰባት ከም ዘይኮነ ክትርዳእ ኣለካ ዓወት ናይቶም ንቕድሚት ንምቕጻል ናይ ምቅላስን ፈጺሞም ንድሕሪት ናይ ዘይምባልን ዝወሰኑ ሰባት እዩ ክትዕወት ከም እትኽእል ሕጂ ብልክዕ ወስን ወላ ሓደ ነገር ድማ ደው ከብለካ ኣይክእልን እዩ ክትፈሽል እትኽእለሉ እንኮ መንገዲ ተስፋ ምቑራጽ እዩ ደው እንተደኣ ዘየብልካ ንቕድሚት እንተቐጺልካ ኣብ ውሳነኻ እንተጸኒዕኻ ድማ ኣብ መወዳእቲ ዓወትናትካ ክኸውን እዩ ስለዚ ነቲ ውሳነ ሎሚ ግበሮ ከም እትዕወት ብምሉእ ልብኻን ኣእምሮኻን ወስን እቲ ውሳነ ድማ ንነፍሲ ወከፍ ሓሳብ ንነፍሲ ወከፍ ስጉምቲ ከምኡውን ንቕድሚት ነትገብሮ ነፍሲ ወከፍ ምርጫ ክመርሖ ፍቐደሉ ንመጻኢኻ ናይ ምቕራጽ ሓይሊ ኣለካ ግን ኩሉ ብሓንቲ ውሳነ ማለት ክትዕወት ብምውሳነ ዝጅምር ሓንሳብ ነቲ ውሳነ ምስ ገበርካ ክትልወጥ ከም እትኽእል ከተስተብህል ኢኻ ሰዓትካ ይልወጥ ኣተኩሮኻ ይበልሕ ዝድግፉኻ ሰባት ዝሕግዙኻ ዕድላት ከምኡውን ክንየቶም ኣዝዮም ከበድቲ ህሞታት ሓሊፍካ ንኽትዝጉም ዘድልየካ ሓይሊ ከተመንጭ ኢኻ ምኽንያቱ ክትዕወት ምስ ትውስን ንዓወት ኣብነት ትኸውን ግና ክትውፈ ኣለካ ንዓወትካ ብንጹርን ዘይናወጽ መብጽዓ ክትውስን ኣለካ ከምኡ ምስ ትገብር ድማ ዝኾነ ይኹን ደው ዘብለካ ነገር የለን ካብቶም ብድሆታት ንላዕሊ ክትለዓል ኢኻ ክንየት ቃንዛ ሓሊፍካ ክትቃለስ ኢኻ ነቶም ቅድሚ ሕጂ ንድሕሪት ዝስሕቡኻ ዝነበሩ ዕንቅፋታት ክትብድሆም ኢኻ ናብ ጉዕዞኻ ንድሕሪት ምስ ትጥምት ድማ እቲ ክትዕወት ዝወሰንካሉ ህሞት ኩሉ ነገር ዝተለወጠሉ ህሞት ከም ዝነበረ ክትርዳእ ኢኻ ሕጂ ድልው ኢኻ ክትዕወት ወስን እሞ ፈጺምካ ንድሕሪት ኣይትበል ሕጂ ብሓድሽ ክትጅምር ትኽእል ኢኻ ኣሉታውያን ሓሳባት ክቋጻጸሩኻ ምፍቃድ ደው ከተብል ክትውስን ትኽእል ኢኻ ኣብቲ ክትገብሮ ትኽእል እምበር ኣብቲ ክትገብሮ ዘይትኽእል ንኸይተድህብ ክትመርጽ ትኽእል ኢኻ እቶም ጥርጣረታትን ፍርሕታትን ሰላሕ ኢሎም ኣብዝኣትውሉ ነፍሲ ወከፍ ህሞት ድማ በቶም ናብ ሽታታትካ ዝደፍኡኻ ዓይነት ሓሳባት ክትትክኦም ትኽእል ኢኻ እዚ ዘክር ንኣእምሮኻ ናይ ምቁፅጻር ሓይሊ ኣለካ እዩ ሓሳባትካ ንኽውንነትካ ይቐርጽዎ ተግባራትካ ድማ ድድሕሪ ሓሳባትካ ስዒቦም ዝመፁ እዮም ክትዕወት እንተደሊኻ ከም ሓደ ድሮ ዝዕወት ዘሎ ሰብ ብምሕሳብ ጀምር ኣእምሮ ሓያል መሳርሒ ስለ ዝኾነ ብጥበብ ተጠቀመሉ ርእስኻ ኣቕኒዕኻ ደው በል ብርእሲ ተኣማምነት ድማ ንቕድሚት ሰጉም ድሕሪኡ ነቲ ለውጢ ንምግባር ቃል እቶ ምኽንያቱ ኣተሓሳስባኻ ምስ እትልውጥ ህይወትካ ክልወጥ ይጅምር እዚ ቪድዮ ክሳብ መወዳእታ ስለ ዝረኣኻያ ወይ ክሳብ መወዳእታ ስለ ዝተኸታተልካያ ኣዝየ መስግነካ ኣብዚ ቻነል ከም ኩሉ ግዜ ሓድሽ ተኾንካ ሰብስክራይብ ግበር ነዛ ቪድዮ ድማ ላይክ ሃባ ኣብ ቦታ ኮመንት ድማ ደስ ዝበለካ ጽሓፍ እስክታውሎ አውሎ ሰዶስ እስክታውሎ አውሎ ሰዶስ እስክታውሎ አውሎ ሰዶስ كعتقل كيلة تعرفت تمثل النحناخت نحافت كي يحلف كنا في خب منفيت لمن دعيتي زخلو رفيت ولدنيا أكب مسبلة صباح مرعصون ديو حغلة
أبيت وراي سبح تلام راي زي ممكارنا بالاش تراي كندعل الجنينو حميتا صبح نقول رئي سالستا أتنتاي كبلو ندبا سالستا نرئي سالستا انتاي كبلو عبت تسلم حسوي له زيت صبعكي كدلي كندي تحنا خويله تصايك خللي مثلا وش تخلو صعدخي بلالي مثلا وش تخلو صعدخي بلالي مثلا وش تقله صعدا في بلالي مغربي حازت زخون على ترقب متا شامنو زبلالا مصوت سكي من شامنو زبلالا سراي زحت مالا دفئن حتى لا مير كنت مرعت بغيكي انبزا ورايك تحامي كليكي ولازا توارد نايلون سبقزا توارد نايلون كوريوم سبقزا بخور عركي قويلا مس عمري مستقوبز ماي بيت عند داس زترر مرعت كحيليلو امنتا زحدره انتاي فديتوم عرهيب كعره مرعت كحيليلو امنتا زحدره انتاي فديتوم عرهيب كعره سكت عولو عولو صدوي سكت عولو عولو صدوي سكت عولو عولو صدوي سكت عولو عولو صدوي كعتق الكلى تعرفت مسيلو نحناخت نحفت كي يحلف كنا في خب منفت لمن دعيتي زخلو رفت ولو دنيا اكب مسبلة صبح مرعسون انديو حخلة عبيت وراي سبح تلام تراي زي من كارانا بالاشي تراي كندعل الجنينو حميتا صبح نقول رئيب سالستا أتنتاي كبلو اندباب سالستا نرئيب سالستا انتاي كبلو تنتاي كبلو توم اندباب سالستا نرئيب